ቅዱስ ኣምላኽ፣ ክብሪ፣ ኣምልኾ፣ ስግደት፣ ውዳሴ፣ ዕቤት ዝግበአካ ንስኻ ኢኻ እሞ ጎይታ ነመስግነካ ኣሎና። እንሆ ድማ በዚ ወጋሕታ ባሮትካ ተኣኻኺብና ኣብ ቅድመኻ እግዚኣብሔር ምስጋና መስዋእቲ ሒዝና ንቐርብ ኣለውና። እንሆ ድማ ምስጋናና ከም ሽቶ ኣብ ቅድሜኻ ባህ ኢልካ ንስኻ እትብህጎ ይኹን እግዚኣብሔር ኣቦ። ሃሌሉያ፣ ሃሌሉያ። ምሕረቱ እንዳሓሰብና ንእግዚኣብሔር እስከ ነመስግኖ። ፍቕሩ እንዳሓሰብና እስከ ንእግዚኣብሔር ነመስግኖ። ኦ ጎይታ፣ ኦ ኢየሱስ ተመስገን፣ ተመስገን ኢየሱስ፣ ተመስገን፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን፣ ተመስገን፣ ተመስገን። ነቲ ብምሕረት ዝጸውዐና ጎይታ ኢየሱስ፣ ነቲ ስለና ክብል ኣብ መስቀል ዝሞተ ጎይታ ኢየሱስ፣ ህይወቱ ብምሃብ ህይወት ዝሃበና፣ ሃሌሉያ። እቲ ስለና ዝተገርፈ፣ ስለና ዝተጸርፈ፣ ስለና ዝተዋርደ ጎይታ ኢየሱስ፣ ነቲ ኣብ መስቀል ቀራንዮ ደሙ ስለና ዘፍሰሰ ጎይታ ኢየሱስ ክምስገን ግብኦ እዩ። ብህይወቱ ህይወት ዝኾነና፣ ሃሌሉያ። እስከ ህይወተይ ኢኻ ንበሎ ነዚ ጎይታ፣ ሃሌሉያ። እቲ ብምሕረቱ፣ እቲ ብፍቕሩ ዝጸውዐና ጎይታ ኢየሱስ፣ ሃሌሉያ። ምሕረቱ ካብ ህይወት ይበልጽ እሞ ንእግዚኣብሔር ኣመስግኖ። ለውሃቱ ካብ ምሕረት ይበልጽ እሞ ንእግዚኣብሔር ኣመስግኖ። ሃሌሉያ። ኦ ኢየሱስ ተመስገን። ሃሌሉያ። ተመስገን፣ ተመስገን። ኢየሱስ ተመስግነካ ኣሎና። ኦ፣ እቲ ካብ መዓልቲ ናብ መዓልቲ ዘሰጋገረን፣ ካብ ሰሙን ናብ ሰሙን ዘሰጋገረን፣ ካብ ዓመት ናብ ዓመት ዘሰጋግረና ጎይታ። እረ ምሕረቱ ኣባና ብዙሕ እሞ ንእግዚኣብሔር ነመስግን። ፍቕሩ ኣባና ብዙሕ እሞ ንእግዚኣብሔር ነመስግን። ብሰላም ክንወጽእ፣ ብሰላም ክንኣቱ፣ ብጉስነቱ ካባና ከይተፈለየ፣ ሃሌሉያ፣ ዘንብረና ዘሎ እግዚኣብሔር ስሙ ይባረኽ። ስምካ ይባረኽ እግዚኣብሔር። ሃሌሉያ። ተመስገን ኢየሱስ። ምሕረትካ ካብ ህይወት ይበልጽ እዩሞ፣ ኣንጊሃ ነፍሰይ ኣብ መቕደስካ ትቐርብ ኣላ። ለውሃትካ ካብ ህይወት ይበልጽ እዩሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ፍቕርኻ፣ ፍቕርኻ፣ ኣቤት፣ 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 ካብ ህይወት ይበልጽ እዩሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ፍቕርኻ ኢየሱስ፣ ፍቕርኻ፣ ኣቤት፣ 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 ካብ ህይወት ይበልጽ እዩሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ፣ ምሕረትካ ካብ ህይወት ይበልጽ። ይመጽእ እዩ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ። ኣቤት ለውሃትካ፣ ለውሃትካ ኢየሱስ ካብ ህይወት ይበልጽ እዩ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ፣ ምሕረትካ ኣቦ፣ ኣቦ፣ ኣቦ። ለውሃትካ ኣቤት፣ ኣቤት፣ ካብ ህይወት ይበልጽ እዩ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። እስከ ዘምርዎ እዚ መዝሙር፣ ሃሌሉያ። ምሕረትካ ኣቦ፣ ኣቦ፣ ካብ ህይወት ይበልጽ እዩ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ኢየሱስ ካብ ህይወት ይበልጽ እዩ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ሃሌሉያ ኢየሱስ፣ ምሕረትካ እንዳሓሰብና ኣቦ ነመስግነካ ኣሎና። ኢየሱስ ተመስገን። ሃሌሉያ። ምሕረትካ ካብ ህይወት ይበልጽ እሞ ጎይታ ተመስገን። ለውሃትካ ካብ ምሕረት ይበልጽ። ሃሌሉያ ኢየሱስ፣ ነመስግነካ ኣሎና። ሃሌሉያ። እንሆ ድማ ጉባኤና ብመንፈስካ ክትቆጻጸሮ፣ መንፈስካ ልኢካ ኣባ ንስኻ ክትከብር። ሃሌሉያ። ክበር መንፈስ ቅዱስ፣ ክበር መንፈስ ቅዱስ፣ ብምልኣት ኣብ ማእኸልና ተገለጽ። ሃሌሉያ። ክብርኻ ክንርኢ እሱ እዩ ድሌትና እግዚኣብሔር። እረ እሱ እዩ ጽምኣትና መንፈስ ቅዱስ። ነፍሰይ ጸምኣካ ኣላ ጎይታ። ተድልየኒ ኢኻ መንፈስ ቅዱስ። ተድልየኒ ኢኻ መንፈስ ቅዱስ። ኦ ናይ ክቡር ዕዱምና፣ ናይ ክቡር ጋሻና ንስኻ ኢኻ መንፈስ ቅዱስ። ብምልኣት ኣብ ማእኸልና ተገለጽ። እረ ንስኻ ጥራይ ክበር፣ ንስኻ ጥራይ ንገስ፣ ንስኻ ጥራይ ተረአ። ሃሌሉያ። ከቢርካ ክንርኢ ከለና እዩ ሓጎስና፣ ከቢርካ ክንርኢ ከለና እዩ ደስታና እሞ መንፈስ ቅዱስ ብምልኣት ኣብ ማእኸልና ተገለጽ ንስኻ። ሃሌሉያ። ብዘይ ብኣኻ እንገብሮ ወላ ሓደ ነገር የለን። ቀድመና ንስኻ መንፈስ ቅዱስ። ቀዳማይ ንገብረካ ኣሎና መንፈስ ቅዱስ። ቀዳማይ ንገብረካ ኣሎና መንፈስ ቅዱስ። ኣብ መንገድና፣ ኣብ ህይወትና፣ ኣብ ናብራና፣ ኣብ ኩሉ እንትናና ቀዳማይ ኢኻ መንፈስ ቅዱስ። ቀድመኒ ይብል ኣለኹ። ሃሌሉያ። ቀድመና ንብል ኣሎና መንፈስ ቅዱስ። ክበር ብመንፈስ። እረ ግዝኣና ንስኻ። ክበር፣ ክበር፣ ክበር መንፈስ ቅዱስ። ክበር፣ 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 ክበር። ቀድመኒ እስኻ ኣብ ኩሉ ስጉምተይ፣ ቀድመኒ እስኻ ዓወት ክበዝሓለይ፣ ቀድመኒ እስኻ ኣብ ኩሉ ስጉምተይ፣ ቀድመኒ እስኻ ምርኮ ክበዝሓለይ። ሃሌሉያ። ኦ ኢየሱስ ቀድመኒ። ቀድመኒ እስኻ ኣብ ኩሉ መንገደይ፣ ቀድመኒ እስኻ ክበዝሕ ዓወተይ፣ ቀድመኒ እስኻ ኣብ ኩሉ ስጉምተይ፣ ቀድመኒ እስኻ ክበዝሕ፣ ቀድመኒ፣ ቀድመኒ እስኻ ኣብ ኩሉ መንገደይ፣ ቀድመኒ እስኻ ዓወት፣ ቀድመኒ እስኻ ኣብ ኩሉ ስጉምተይ፣ ቀድመኒ እስኻ ምርኮ ክበዝሓለይ፣ ቀድመኒ እስኻ ኣብ ኩሉ መንገደይ፣ ቀድመኒ እስኻ ክበዝሕ ዓወተይ፣ ቀድመኒ እስኻ ኣብ ኩሉ ስጉምተይ፣ ቀድመኒ እስኻ ምርኮ ክበዝሓለይ፣ ቀድመኒ እስኻ ኣብ ኩሉ መንገደይ፣ ቀድመኒ እስኻ ክበዝሕ ዓወተይ፣ ቀድመኒ እስኻ ኣብ ኩሉ ስጉምተይ፣ ቀድመኒ እስኻ ምርኮ ክበዝሓለይ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ንስኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ክትቦ ዘመነይ ሕለፎ ህይወተይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ፣ ክብርኻ ዝገልጽ ንስኻ ትንእዶ፣ ምጉርምራም ዘይብሉ ምስጋና ዝመልኦ፣ ክብርኻ ዝገልጽ ንስኻ ትንእዶ። ይሕሸኒ ንዓይ ምጥባቕ ድሕሬኻ፣ ይሕሸኒ ንዓይ ምስዓብ ድሕሬኻ፣ ይሕሸኒ ንዓይ ምጥባቕ ቅድሜኻ፣ ይሕሸኒ ንዓይ ምርጋጽ ስጉምትኻ፣ ይሕሸኒ ንዓይ ክስዕብ ኣሰርካ፣ ይሕሸኒ ንዓይ ምዃን ደድሕሬኻ፣ ይሕሸኒ ንዓይ ምጥባቕ ኣብ ድሕሬኻ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ፣ ክብርኻ ዘይብሉ ኣይደልን ክህሉ፣ ዘይትርከበሉ ነፍሰይ ኣይትሃሉ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ። ምድርኻ ዘይብሉ ኣይደልን ክብሉ ዘይትርከበሉ፣ ነፍሰይ ኣይትሃሉ ክብርኻ ዘይብሉ። ኣይደልን ክብሉ ዘይትርከበሉ፣ ነፍሰይ ኣይትሃሉ። ሃሌሉያ። ዕድመ፣ ዕድመ ንስኻ ኢየሱስ። ኦሆ። ሃሌሉያ። ቀድመ ንስኻ ስጉምቲ ይሕሸኒ ንዓይ ምጥባእ ደድሕሬኻ። ይሕሸኒ ንዓይ ምርካብ ስጉምትኻ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ። ንስኻ ዘይብሉ ኣይደልን ክብሉ ዘይትርከበሉ፣ ነፍሰይ ኣይትሃሉ ክብርኻ ዘይብሉ። ኣይደልን ክብሉ ዘይትርከበሉ፣ ነፍሰይ ኣይትሃሉ። ኣብ ስሙ፣ ኣብ ናብራ የቐድመካ ኣለኹ እስከ ንበሎ። ኣብ ህይወተይ ኩሉ የቐድመካ ኣለኹ ጎይታ እስከ ንበሎ። ኣብ ዝገብሮ ዘበለ ኩሉ ቀዳማይ ኩን ንስኻ ንበሎ። ኦሆሆ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጻኒ። ጥራይ ኩን ኣብ ጎነይ፣ መንፈስ ቅዱስ ኣይትፈለየኒ። ኦ ኢየሱስ፣ ኣጸቢቐ ይፈልጥ ከም ጥራይ ኩን ኣብ ጎነይ፣ ጥራይ ኩን ኣብ ጎነይ፣ መንፈስ ቅዱስ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጻኒ። ጥራይ ኩን፣ ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጻኒ። የሱስ ኣሎ፣ የሱስ ኣሎ ጎነይ፣ ዘይፍለየኒ፣ ኣጸቢቐ ከም ዘዋጻኒ። የሱስ ኣሎ፣ የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸየ ከም ዘዋጻኒ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። ኣምላኽ ኣሎ፣ ኣምላኽ ኣሎ ኣብ ዙፋኑ። ኣቦይ ኣሎ፣ ኣቦይ ኣሎ ኣብ ዙፋኑ። ግርማን ክብርን፣ ግርማን ክብርን ተኸሊሉ። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ንሱ ሓያል ፍጥረት ኩሉ የሱስ ይበል። የሱስ ኣሎ፣ የሱስ ኣሎ ዙፋኑ ኣብ ዙፋኑ ግርማን ክብርን ግርማን ክብርን ተኸሊሉ ተኸሊሉ ኣቦይ ኣሎ ኣቦይ ኣሎ ኣብ ዙፋኑ ኣብ ዙፋኑ ግርማን ክብርን ግርማን ክብርን ተኸሊሉ ብቐደሙ ብቐደሙ ንሱ ሓያል ንሱ ሓያል ፍጥረት ኩሉ ፍጥረት ኩሉ የሱስ ይበል ብቐደሙ ብቐደሙ ንሱ ሓያል ንሱ ሓያል ፍጥረት ኩሉ ፍጥረት ኩሉ የሱስ ይበል የሱስ ይበል። ኣምላኽ ኣሎ ኣምላኽ ኣሎ ኣብ ዙፋኑ ኣብ ዙፋኑ የሱስ ኣሎ የሱስ ኣሎ ኣብ ዙፋኑ ኣብ ዙፋኑ ግርማዊ ኣሎ ግርማዊ ኣሎ ኣብ ዙፋኑ ኣብ ዙፋኑ ሓያል ኣሎ ሓያል ኣሎ ኣብ ዙፋኑ ኣብ ዙፋኑ ክኣል ኣሎ ክኣል ኣሎ ኣብ ዙፋኑ ኣብ ዙፋኑ ግርማን ክብርን ተኸሊሉ ብቐደሙ ብቐደሙ ንሱ ሓያል ንሱ ሓያል ፍጥረት ኩሉ የሱስ ይበል የሱስ ይበል ብቐደሙ ንሱ ሓያል ፍጥረት ኩሉ የሱስ ይበል የሱስ የሱስ ንሱ ሓያል ፍጥረት ኩሉ የሱስ ይበል ኢየሱስ ሃሌሉያ። ንጸልማተይ ሰጊካዮ ብብርሃንካ ተኪካዮ ነቲ ድኩን ኣሊኻ የቲኻኒ ኣብ ሕቑፍኻ ነቲ ድኩን ኣሊኻ የቲኻኒ ኣብ ሕቑፍኻ ንጸልማተይ ሰጊካዮ ብብርሃንካ ተኪካዮ ነቲ ድኩን ኣሊኻ የቲኻኒ ኣብ ሕቑፍኻ ነቲ ድኩን ኣሊኻ የቲኻኒ ኣብ ሕቑፍኻ ጥራይ ኩን ኣብ ጎነይ የሱስ ኣይትፈለየኒ ኣጸቢቐ ይፈለይ ከም ተዋጻኒ ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ ይፈለይ ከም ተዋጻኒ የሱስ ኣሎ ጎነይ የሱስ ኣሎ ጎነይ ዘይፍለየኒ ኣረጋጊጸኒ ኣቤት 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 ተዋጻኒ የሱስ ኣሎ ጎነይ ዘይፍለየኒ ኣጸቢቐ ይፈልጥ ኣቤት ከም ዘዋጻኒ የሱስ ኣሎ የሱስ ኣሎ ጎነይ ዘይፍለየኒ ኣጸቢቐ ይፈልጥ ጎይታ እዩ። ሃሌሉያ። እቲ ካባና ዘይፍለ ኢየሱስ ኩሉ ግዜ ኣብ ዙርያና፣ ሃሌሉያ፣ ቀቅድመና እንዳወፀ ድማ ኣብ ቅድሜና ጸንሕ ክፉእ ዘበለ ኩሉ ጎይታ እንዳሰወረ ዘንብረና ኣምላኽ ስሙ ይባረክ። እስከ በዚ ጎይታ ደስ ዝበሎ፣ በዚ ጎይታ ዝተሓጎሰ እንተሎ፣ ሃሌሉያ። ካብ ናይ ጎይታ ፍቕሪ ዝፈለየና የለን። ካባኻ ርሒቐ ናበይ እሞ ኸይደ እንዳበልና ክንዝምር ኢና። ሃሌሉያ። ኧረ ፍቕሩ ፍሉይ እዩ ኢየሱስ። ሃሌሉያ። ፍቕሩ ዝጠዓመ ሰብ ክፍለ ካብኡ ኣይክእልን እዩ። ሃሌሉያ። ሓንሳብ ፍቕሩ ምስ ጠዓምካ ካብኡ ክትፍለ ኣይገርመልካን እዩ። ሃሌሉያ። ካባኻ ርሒቐ ናበየ ክኸይድ? እንታይ ክረክብ ካባኻ ዝበልጽ? ኣይደልን፣ ኣይደልን ክፍለየካ፣ ሓንሳብ ንዘለኣለም መሪጸካ። ሰናይካ እንዲ ለሚዱ ልበይ ክፍለ ዘይገብረለይ፣ ጽቡቕካ እንዲ ለሚዱ ልበይ ክፍለ ዘይገብረለይ። ሰናይካ እንዲ ለሚዱ ልበይ ክፍለ ዘይገብረለይ፣ ጽቡቕካ እንዲ ለሚዱ ልበይ ካባኻ ርሒቐ ናበየ ክኸይድ? እንታይ ክረክብ ካባኻ ዝበልጽ? ኣይደልን፣ ኣይደልን ክፍለየካ፣ ሓንሳብ ንዘለኣለም መሪጸካ። ክፍለ ዘይገብረለይ፣ ጽቡቕካ እንዲ ለሚዱ ክፍለ ዘይገብረለይ፣ ሰናይካ እንዲ ለሚዱ ልበይ ክፍለ ዘይገብረለይ፣ ጽቡቕካ እንዲ ለሚዱ ልበይ ክፍለ ዘይገብረለይ። ኣይደልን ክርሕቕ ካባኻ፣ ኣይደልን። እንታይ ዶ ጽቡቕ ኣሎኒ እዩ ኢየሱስ ብዘይካ? ጽባቐ ክብረተይ ዘመክሓሉ ሃብተይ ናይ ዘለኣለም ንስኻ፣ ንስኻ እንዲኻ ኢየሱሰይ፣ ኢየሱሰይ ንዘለኣለም ዘይትበርስ ሃብተይ። ኣነ ንኽኸብር ዝተዋረድካለይ ህይወት ንኽረክብ ንስኻ ቤትካለይ። ሰላመይ፣ ሰላመይ ወሓዚ ጌርካዮ፣ ብስምብራትካ ቁስለይ ፈዊስካዮ። ኣነ ፈጺመ ዘይፍለ እንተደለኹካ ኣይገበለይ። እዚ እንዳለኹ ኣነ ፈጺመ ዘይፍለ እንተደለኹካ ኣነ ንኽኸብር፣ ኣነ ንኽኸብር ዝተዋረድካለይ ህይወት ንኽረክብ ንስኻ ምካለይ። ሰላመይ፣ ሰላመይ ወሓዚ ጌርካዮ፣ ንስምብራትካ ቁስለይ ፈዊስካዮ። እዚ እንዳለኹ ፈጺመ ዘይፍለ እንተደለኹካ ልበይ ኣይገበለይ። እዚ እንዳለኹ ኣነ ፈጺመ ዘይፍለ እንተደለኹካ። ነብሰይ ኣይገበለይ። ኣይደልን ክርሕቅ ካባኻ፣ ኣይደልን። እንታይ ዶ ጽቡቕ ኣሎ ድዩ የሱስ ብዘይካኻ? ጽባቐ ክብረተይ ዝምክሓሉ ኣብተይ ናይ ዘለኣለም ርስተይ ንስኻ ኢኻ የሱሰይ ንዘለኣለም ዘይትበርስ ሃብተይ። ሃሌሉያ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባቲ ኣምላኽ ከማኻ፣ ከማኻ ዝኸበረ መን እዩ? ልዕል ዝበለ ኸ እንታይ እዩ? ንዝተበደኻዮ ብምሕረት ትመልስ፣ ነፍሰይ ብፍትወታ ድሕሬኻ ትጠፍእ። ንዝተበደኻዮ ብምሕረት ትመልስ፣ ነፍሰይ ብፍትወታ ድሕሬኻ ትጠፍእ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባቲ ኣምላኽ ከማኻ፣ ከማኻ ዝኸበረ መን እዩ? ልዕል ዝበለ ኸ እንታይ እዩ? ንዝተበደኻዮ ብምሕረት ትመልስ፣ ነፍሰይ ብፍትወታ ንዝተበደኻዮ ብምሕረት ትመልስ፣ ነፍሰይ ብፍትወታ ድሕሬኻ ትጠፍእ። ኣይደልን ክርሕቅ ካባኻ፣ ኣይደልን ክርሕቀካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ጽባቐ ክብረተይ ዝምክሓሉ ሃብተይ ናይ ዘለኣለም ንስኻ እንዲኻ እሞ የሱሰይ ንዘለኣለም ዘይትበርስ ሃብተይ። ሃሌሉያ። ኦሆ። ጽባቐና ኢየሱስ እዩ። ሃሌሉያ። እስከ ነመስግኖ ነዚ ጎይታ። ብዘይካኻ እሞ መን እዩ ካልእ ኣምላኽ? እወ ብዘይካኻ መን ከ ኣሎ ኸውኒ? ካብ ልበይ፣ ካብ ልበይ የፍቅረካ እየ፣ ክገልጸልካ ፍቕረይ ዜማየ። ኦ ኣምላኽ ክብረይ፣ ልበይን ኣንቂረ ሰናይካ ከዘንቱ ካባኻ ዘይፍለይ። ኦ ኣምላኽ ክብረይ፣ ልበይን ኣንቂረ ሰናይካ ከዘንቱ ካባኻ ዘይፍለይ። ብዘይካኻ እሞ መን እዩ ካልእ ኣምላኽ? እወ ብዘይካኻ መን ከ ኣሎ ኸውኒ? ካብ ልበይ፣ ካብ ልበይ የፍቅረካ እየ፣ ክገልጸልካ ፍቕረይ ዜማየ። ኦ ኣምላኽ ክብረይ፣ ልበይን ኣንቂረ ሰናይካ ከዘንቱ እምበር ኣይፍለይ። ወኣምላኽ ክብረይ ልበይ ኣንቂለ ሰናይካ ከዘንቱ እምበር ካባኻስ ኣይፍለይ። ኣይደልን ክርሕቅ ካባኻ ኣይደልን። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ። ጽባቐ ክብረተይ ዝምክሓሉ ሃብተይ ናይ ዘለኣለም ርስተይ ንስኻ እንዲኻ የሱሰይ ንዘለኣለም ዘይትበርስ ሃብተይ። ኩሉ እቲ ህይወት ዝገጥማ ግድል ምውራድ ምድያብ ናይ ናብራ መሳልል ምልስ ኢለ ሕጂ ከስተንትኖ መን ነይሩ ረዳኢ ብመን ሰጊረዮ ዝተጸንቀ ዝተጠሕነ ዝተዘርገ ሻምብቆ ዝደኸኸ ጥዋፍ ኣይሰልከኻን ስለ ዘይባረኻ ጸጊብካሉ ክዕወት ባሪኻ ኣይሰልከኻን ስለ ዘይባረኻ ጸጊብካሉ ክስዕር ባሪኻ ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ተወጻእካ። ከማኻ ይርከብ የሱስ መን ይመስለካ? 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 ኣይሰልከኻን ስለ ዘይባሪኻ ጸጊብካሉ ክዕወት ባሪኻ ኣይሰልከኻን ስለ ዘይባሪኻ ጸጊብካሉ ክዕወት ባሪኻ። ኣነስ ኣነ ንስኻ ግና ንስኻ ኢኻ ንስኻ ኢኻ ወእግዚኣብሔር ከም ቀደምካ ኣሎኻ። ኣብ ቦታ ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ተወጻእካ። ከማኻ ይርከብ የሱስ መን ይመስለካ? ከማኻ ይርከብ የሱስ መን ይመስለካ? ከማኻ ይርከብ የሱስ መን ይመስለካ? ከም የሱስ ዝበለ የለን። ከማኻ ይርከብ የሱስ መን ይመስለካ? ከማኻ ይርከብ የሱስ መን ይመስለካ? ከማኻ ይርከብ የሱስ መን ይመስለካ? ሓደ እኳ የለን ከማኻ የሱስ የለን ከማኻ ሓደ እኳ የለን ከማኻ ኢየሱስ የለን ከማኻ ሓደ እኳ የለን ከማኻ ኢየሱስ የለን ከማኻ ኣምላኸይ የለን ከማኻ እወ ጎይታይ ኣቦናተይ የለን ከማኻ የሱሰይ ኣምላኸይ የለን ከማኻ እወ ጎይታይ ኣቦናተይ የለን ከማኻ የሱሰይ ኣምላኸይ የለን ከማኻ እወ ጎይታይ ኣቦናተይ የለን ከማኻ የሱሰይ ሕጂ ግርም ምስ ጎይታ ሕጂ ግርም ምስ የሱስ ኣቤት ኣቤት ሕጂ ግርም ምስ ጎይታ ሕጂ ግርም ምስ የሱስ ጎይታ ደስ ዝበሎ ሕጂ ግርም ምስ ጎይታ ምንባር ሕጂ ግርም ምስ የሱስ ምስውዕ ምስ ጎይታ ኣሜን ኣሜን ሕጂ ግርም ምስ የሱስ ንስኻ ኢኻ ናይ ህይወተይ ንጉስ ንስኻ ኢኻ። ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። እትግርም ምስ ጎይታ፣ እትግርም ምስ የሱስ፣ እትግርም ምስ ጎይታ፣ እትግርም ምስ የሱስ። እውድሰካ ለዊጥካዮ ኢኻ ንታሪኸይ። እውዝውዘልካ ጅግናይ ምስጋና። ዙፋንካ የዕርግ እንደገና። ዙፋንካ የዕርግ እንደገና። እውድሰካ ኣምላኸይ። ለዊጥካዮ ኢኻ ንታሪኸይ። እውዝውዘልካ ጅግናይ ምስጋና። ዙፋንካ የዕርግ እንደገና። ዙፋንካ የዕርግ እንደገና። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ሕጂ ግርም ምስ ጎይታ፣ ሕጂ ግርም ምስ የሱስ። ከዝጠዓሞ ሰብ ጥራይ። ሕጂ ግርም ምስ ጎይታ፣ ኣቤት፣ ኣቤት። ምስ የሱስ፣ ሕጂ ግርም ምሳኻ፣ ሕጂ ግርም ምስ የሱስ፣ ሕጂ ግርም ምስ ጎይታ፣ ሕጂ ግርም ምስ፣ ኧረ ጣዕሚ ኣለዎ ምስ የሱስ፣ ኧረ ፍሉይ ጣዕሚ ኣለዎ ምስ ጎይታ። ሃሌሉያ። ክብሪ ክንህቦ ኢና ምስ ጎይታ። ሃሌሉያ። እግዚኣብሔር ኣምላኽና ዝተመስገነ ይኹን። ሕጂ ድማ ምስ ኤርሞን ሓውና ኮይና ንጎይታ ገና ክነምልኾ ኢና። ጎይታ የሱስ ይባርኩም። ክብሪ ንእግዚኣብሔር ኣምላኽና ይኹን። የሱስ ጎይታ እዩ። ኣብ ካልኣይ ጢሞቴዎስ ካልኣይ ምዕራፍ ሻምናይ ፍቕዲ እንታይ ይብል? ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት ዝተንስአ የሱስ ክርስቶስ ዘክሮ ኢልዎ ጳውሎስ ንጢሞቴዎስ ዝበሎ ማለት እዩ። ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት ዝተንስአ የሱስ ክርስቶስ ዘክሮ። ክብሪ ንኣምላኽ ይኹን። ኢየሱስ ህያው ኮይኑ ዝተንስአ ጎይታ እዩ። ክብሪ ንእግዚኣብሔር ይኹን። ካብ መጽሓፍ ቅዱስ ካብ ሉቃስ ምዕራፍ 24 እንታይ ይብል? በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቶ ሒዘን ካልኦት እውን ምሳታተን ኣንጊሄን ናብቲ መቓብር መጻ። እቲ እምኒ ኸኣ ካብቲ መቓብር ተገምጢሉ ረኸባኦ። ኣብኡ ኣትየን ከኣ ስጋ ጎይታና የሱስ ክርስቶስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ፣ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚኤን ደው በሉ። ፈሪሄን ገጸን ናብ ምድሪ ምስ ኣድነና ኸኣ፣ ንሳቶም፣ "ንምንታይ ከ ነቲ ህያው ኣብ ማእከል ምዉታት ትደልዮ ኣለኽን? ንሱስ ተንሲኡ ኣብዚ የሎን።" ክብሪ ንኣምላኽ ይኹን። ህያው ዝኾነ ክርስቶስ ኣሎና። እዚ ኣምላኽ እዚ ኢና ነምልኽ። ትንሳኤ ክርስቶስ ንዓና ሓይልና እዩ። እግዚኣብሔር ይመስገን። ብጣዕሚ ኣገዳሲ እዩ ንዓና፣ ሓቀይ? ከምቲ ደም የሱስ ክርስቶስ፣ ትንሳኤ ክርስቶስ ድማ ንዓና ኣገዳስነት ኣለዎ። ምኽንያቱ ንጸላኢ ንስዕረሉ ሓይሊ እሱ ስለ ዝኾነ። ክብሪ ንኣምላኽ ይኹን። ኣትን ኣንስቲ ኣይትፍርሃ ኣጆኽን፣ ፈሊጠ ኣለኹ ኩሉ ትድላይክን። የሱስ በዓል ናዝሬት ተንሲኡ እዩ፣ ኣብዚ ቦታ የለን፣ ህያው ኮይኑ እዩ። ስለዚ ቀልጢፍክን ከይተደናጎኽን፣ ንዝሰምዑኽን እዚ ንገራ ኢኽን። የሱስና ተንሲኡ መቓብር ፈንቂሉ፣ ሓይሊ ሞት ስዒሩ ኮይኑ ልዕሊ ኩሉ። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ ተኣምር። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ ተኣምር። የሱስ ተንሲኡ የለን ኣብ መቓብር። ኣቱም ሰብ ኤማሁስ እንታይ ኮይንኩም ኢኹም? እዚ እናጉሄኹም ትኸዱ ዘለኹም። ዝተሰቕለ የሱስ ተንሲኡ እዩ፣ በኹሪ ሙታት ኮይኑ ናብ ክብሪ ኣትዩ። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ ተኣምር። የሱስ ተንሲኡ የለን ኣብ መቓብር። ሰይጣን ተሓጎሰ ንቑሩብ መዓልታት፣ ዝተርፍ መሲልዎ የሱስ ከም ምዉታት። ግን ከምኡ ኣይነበረን፣ የሱስና ተንሲኡ ብኽብሪ ዓሪጉ ናብ የማን ኣቦኡ። ሰይጣን ተሓጎሰ፣ ሰይጣን ተሓጎሰ ንቑሩብ መዓልታት፣ ዝተርፍ መሲልዎ የሱስ ከም ምዉታት። ግን ከምኡ ኣይነበረን፣ የሱስና ተንሲኡ ብኽብሪ ዓሪጉ ናብ የማን ኣቦኡ። የሱስ፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ ተኣምር። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ ተኣምር። የሱስ ተንሲኡ የለን ኣብ መቓብር። ኣቱም ሰብ ኤማሁስ እንታይ ኮይንኩም ኢኹም እዚ እናጉሄኹም ትኸዱ ዘለኹም? ዝተሰቕለ የሱስ ተንሲኡ እዩ፣ በኹሪ ሙታት ኮይኑ ናብ ክብሪ ኣትዩ። ኣቱም ሰብ ኤማሁስ እንታይ ኮይንኩም ኢኹም እዚ እናጉሄኹም ትኸዱ ዘለኹም? ዝተሰቕለ የሱስ ተንሲኡ እዩ፣ ሙታት ኮይኑ ናብ ክብሪ ኣትዩ። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ ተኣምር፣ የሱስ ተንሲኡ የለን ኣብ መቓብር። ሰይጣን ተሓጎሰ ንቑሩብ መዓልታት፣ ዝተርፍ መሲልዎ የሱስ ከም ምዉታት። ግን ከምኡ ኣይነበረን፣ የሱስና ተንሲኡ ብኽብሪ ዓሪጉ ናብ የማን ኣቡኡ። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ፣ የሱስ ተንሲኡ የለን ኣብ መቓብር። ኣትን ኣንስቲ ኣይትፍርሃ ኣጆኽን፣ ፈሊጠ ኣለኹ ኩሉ እቲ ድላይክን። የሱስ በዓል ናዝሬት ተንሲኡ እዩ፣ ኣብዚ ቦታ የለን፣ ህያው ኮይኑ እዩ። ስለዚ ቀልጢፍክን ከይተደናጎኽን፣ ንዝሰምዑኽን እዚ ንገራ ኢኽን። የሱስና ተንሲኡ መቓብር ፈንቂሉ፣ ሓይሊ ሞት ስዒሩ ኮይኑ ልዕሊ ኩሉ። የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ የለን ኣብ መቓብር፣ የሱስ ተንሲኡ ብዘደንቕ፣ የሱስ ተንሲኡ የለን ኣብ መቓብር። የሱስ ጎይታ እዩ። ኣሜን። ሃሌሉያ። የሱስና ተንሲኡ እዩ። ኣሜን። የሱስና ተንሲኡ፣ ብስራቱ ኺዱ ንገሩ። ኣምላኽናስ ተዓዊቱልና እዩ፣ ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ። ኣምላኽናስ ተዓዊቱልና እዩ፣ ንሕና እውን ክንዕወት ኢና። ምስጋና፣ ምስጋና፣ ምስጋና ክብርካ፣ ውዳሴ፣ ውዳሴ፣ ውዳሴ ክብርካ፣ ምስጋና፣ ምስጋና ክብርካ፣ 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 ውዳሴ፣ ውዳሴ ክብርካ። ልሳናተይ ንየሱስ ንንጉስ ዕልል ይብል ኣሎ፣ ዕልል ይብል ኣሎ፣ ዕልል ይብል፣ ዕልል ይብል ኣሎ፣ ዕልል ይብል ኣሎ። ልሳናተይ ንየሱስ ንንጉስ ዕልል ይብል ኣሎ፣ ዕልል ይብል ኣሎ፣ ዕልል ይብል፣ ዕልል ይብል ኣሎ፣ ዕልል ይብል ኣሎ። ልሳናተይ ንየሱስ ንንጉስ ዕልል ይብል ኣሎ፣ ዕልል ይብል ኣሎ፣ ዕልል ይብል፣ ዕልል ይብል ኣሎ፣ ዕልል ይብል ኣሎ። ባህ ኢልዎ። ሃሌሉያ። እስኪ ንእግዚኣብሔር ንባርኮ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣምላኽና ህያው ዝኾነ እዩ። ትንሳኤኡ ኩሉ ግዜ ንዘክሮ። ንሱ ሓይልና እዩ። ንሱ ብቕዓትና እዩ። እግዚኣብሔር ይባርኽኩም። ኢየሱስ ተንሲኡ እዩ። ክርስቶስ ትንሣኤ ሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ኮነ ፍስሐ ወሰላም። እልልታን ጣቕዒትን ንጎይታ። ሃሌሉያ። የሱስ ክርስቶስ ጎይታ እዩ። ኣሜን፣ ኣሜን። ክርስቶስ እንታይ ኮይኑ እዩ? ኣሜን። እስኪ ካብ ዘለናዮ ክንትስእ ኢና እሞ ሓንሳብ ሄርሞን የሱስና ተንሲኡ እናበልና ክንዝምር ኢና። እግዚኣብሔር ይባረክ። ኢየሱስ፣ ሃሌሉያ። ስራት ኪዱ ንገሩ፣ ኣምላኽና ዝተዓዊቱልና እዩ፣ ንሕና እውን ክንዕወት ኢና። ተንሲኡ፣ ብስራት ኺዱ ንገሩ፣ ኣምላኽናስ ተዓዊቱልናዩ፣ ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልናዩ፣ ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልናዩ፣ ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልናዩ፣ ንሕና እውን ክንዕወት ኢና። ማርያም በዓልቲ መግደላን ማርያም ኣደ ያዕቆብ ሰሎመን ከይደን ክለኽየኦ ቅብኢት ዓደጋ። ቀዳመይቲ መዓልቲ ሰሙን ንግሆ ጸሓይ ክትበርቕ ከላ ናብ መቓብር መጻ። ንሓድሕደን ከኣ፣ "እቲ እምንስ ካብቲ ኣፍ መቓብር መን ክግልብጠልና እዩ?" ተባሃሃላ። እቲ እምኒ ኣዝዩ ገዚፍ ነበረ እሞ፣ ንላዕሊ ገጸን እንተጠመታ ተገልቢጡ ረኣያኦ። ንላዕሊ ገጸን ምስ ጠመታ ተገልቢጡ ረኣያኦ። ናብ መቓብር ኣትየን ጻዕዳ ክዳን ዝተኸድነ በዝሒ ኣብ የማን ተቐሚጡ ረኣያ፣ ሰንበዳ ኸኣ። ንሱ ድማ፣ "ኣይትሰንብዳ፣ ንስኻትክንሲ ነቲ እተሰቕለ የሱስ ናዝራዊ ትደልያ ኣለኽን። ተንሲኡ እዩ፣ ተንሲኡ እዩ፣ ኣብዚ የለን። እታ ኣብኣ ዘንበርዋ ቦታ እንሃ። ኪዳ ደኣ ንደቀ መዛሙርቱ ንጴጥሮስ ናብ ገሊላ ክቕድመኩም እዩ፣ ከምቲ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገራኦ" በለን። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ ጥዑም ብስራት እዩ ዘለኒ። ኢየሱስ ተንሲኡ እዩ። ኢየሱስ ተንሲኡ እዩ። ኢየሱስ ተንሲኡ እዩ። ኢየሱስ ተንሲኡ እዩ። ሎማዓንቲ ሓደ ነገር ክኸውን እዩ። እግዚኣብሔር ይመስገን። በረኸትካ ከይወፅእ፣ በረኸትካ ከይግለጽ፣ ጸጋኻ ከይወፅእ ዓጽይዎ ዘሎ ደንጎላ ክለዓል እዩ። ፈውስኻ ከይቅልጥፍ ተዓጽዩ ዘሎ ደንጎላ ሎሚ ኣእዳውካ ምስናይ ልብኻ ናብ ኣምላኽ ከተልዕል ከለኻ ክለዓል እዩ። ኢየሱስ ተንሲኡ እዩ፣ ትንሳኤ ክኸውን እዩ ብህይወትካ። ኢየሱስ ተንሲኡ እዩ፣ ትንሳኤ ክኸውን እዩ ብህይወትኪ። እግዚኣብሔር ኣምላኽና ነመስግነካ ኣለና፣ ንባረኸካ ኣለና፣ ልዕል ነብለካ ኣለና፣ ንውድሰካ ኣለና፣ ነኽብረካ ኣለና። ኣታ ከም በጊዕ ተሓሪድካ ከም ኣንበሳ ዝተንሳእካ የሱስ ወዲ ኣምላኽ ስምካ ይባረኽ፣ ስምካ ይባረኽ። ካብ ዘላለም ንዘላለም ቅዱስ ስምካ ንባረኾ ኣለና። መቓብር ኣጽኒዑ ክሕዘካ ዘይከኣለ፣ ሃሌሉያ፣ ሃሌሉያ፣ ሃሌሉያ። ነቲ ማሕተም ክትፈትሖ ብቑዕ ዝኾንካ ወዲ ኣምላኽ ኣብ ማእኸልና ስለ ዘለኻ ተመስገን። ሕቶታትና ክትምልስ ኣብ ማእኸልና ስለ ዘለኻ ተመስገን። ቁጻራትና ክትፈትሕ ኣብ ማእኸልና ስለ ዘለኻ ተመስገን። ነቲ ዝኸብደና ዘበለ ኩሉ ከተንከባልሎ ኣብ ማእኸልና ስለ ዘለኻ ተመስገን። ካብ ዘላለም ንዘላለም ስምካ ይባረኽ። እግዚኣብሔር፣ ሕጂ ድማ ቃልካ ክንሰምዕ መጺና ኣለና። ደገ ቃልካ ክፈተልና ብየሱስ ክርስቶስ ስም፣ ኣሜን። እግዚኣብሔር ይባረኽኩም። እዚኣ ሲ ዳርጋ የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይባረኽ። ሎማዓንቲ ድማ ካብ መዝሙር 105 ካብ ፍቕዲ 1 ክሳብ 4 ከነውፅእ ኢና እሞ ናይ እግዚኣብሔር ቃል ብሓባር ክንካፈል ኢና። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ብጎይታ ተሓጎሱ። ብጎይታ ደስ ይበልኩም ኣሕዋተይ። ኢየሱስ ተንስኤ እዩ። ኣሜን። ኢየሱስ ተንስኤ እዩ። ኢየሱስ ተንስኤ እዩ። ስለዚ ብጎይታ ደስ ይበልካ እስኪ በልዎ ኣብ ጎንኹም ዘሎ። ተሓጎሱ በዛ ኣምላኽ እዚ። እግዚኣብሔር ይባረክ። ዝገርመኩም እዩ። ተስፍኡ ከጸልምት ሰይጣን ኦሮማይ ዓርቢ ረኺበካ ኢልዎ፣ ሕጂ ከዕርበካ ኢልዎ። ኢየሱስ ግን እንታይ ኢሉ? ጸገም የለን ኣብ ትንሳኤ የራኽበና። ኣሜን። ነገራትካ ከጸልምት ንዝመጸ ኩሉ ነገር የለን፣ ጸገም የለን፣ ኢየሱስ ተንስኡ ይበሎ። ጸገም የለን፣ ኢየሱስ ተንስኡ እዩ። ነገራትካ ከዕርብን ነገራትካ ከጸልምትን ንዝመጽእ ኩሉ ጸገም የለን፣ ኢየሱስ ተንስኡለ ይበሎ። ኣሜን። እግዚኣብሔር ይባረክ። በዚ መዓልቲ እዚ ክንሕጎስ ይግባአና። እግዚኣብሔር ይባረክ። ሓራይ እምበኣር ናብቲ ናይ ሎማዓንቲ መልእኽተይ ክሓልፍ እየ። ንእግዚኣብሔር ኣመስግንዎ፣ ስሙ ጸውዑ፣ ግብርታቱ ኣብ ማእከል ኣህዛብ ኣውርዩ፣ ዘምርሉ፣ ኣመስግንዎ፣ ብዛዕባ ኩሉ ተኣምራቱ ተዛረቡ፣ ብቅዱስ ስሙ ክበሩ። ልብቶም ንእግዚኣብሔር ዝደልይዎ፣ ልብቶም ንእግዚኣብሔር ዝደልይዎ፣ እግዚኣብሔርን ሓይሉን ድለዩ፣ ኣዘውቲርኩም ገጹ ድለዩ። እግዚኣብሔር ይመስገን። ናይዚ ዓመት እዚ መሪሕ ጥቕስና መብዛሕትና ከም ንፈልጣ ወይ እውን ከም ንዝክራ ወይ እውን ገሌና ወይ ከዓ ገለ ሒደት ማለት እዩ፣ ርግፀኛ ስለ ዘይኮንኩ፣ ኩላትና ንፈልጣ እንድሕር ኮይንና ክንዝክራ ከም ዘለና፣ ክንሽምድዳ ከም ዘለና ተነጊርና ነይሩ። እስኪ ነንብባ ከይረኣና ከየውፅኡልና። ኣውፅኦማ። ዋው፣ ሓጊዞምኹም። እግዚኣብሔር ይባረክ። በቃ ንሳቶም እንድሕር ሓጊዞምኹም ኣነ ምሒረኩም ኣለኹ። በልዋ በሉ እስኪ። እዚ ኣጸቢካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ። ኣብቲ ዝሓለፈ እዋን እቲ እናወሰኽካ ዝብል ቃል ሓደ ዓይነት ትርጉም፣ ሓደ ዓይነት መልእኽቲ ዘለዎ ኮይኑ፣ ግናኸ ዝተፈላለየ ትርጉማት ከም ዘለዎ ርኢና ነርና። ገለ ካብኡ እቲ እናወሰኽካ ዝብል ቃል እናዓበኻ፣ እናፈረኻ፣ እናበዛሕካ፣ እናበርታዕካ፣ እናሰፋሕካ ዝብል ትርጉማት ከም ዘለዎ ርኢና ነርና። እግዚኣብሔር ይመስገን። ስለዚ እናወሰኽካ ትኸይድ ከም ዘለኻ ክብል ከሎ እናዓበኻ፣ ኣሜን። እቲ ካልኣይ ድማ እናፈረኻ ወይ እውን እናበዛሕካ ወይ እውን እናሰፋሕካ ወይ ድማ እናሓየልካ እናበርታዕካ ዝብል ትርጉማት ከም ዘለዎ ርኢና ነርና። እግዚኣብሔር ይመስገን። ስለዚ ቤተ ክርስቲያን እናዓበየት ክትከይድ፣ እናሰፍሐት ክትከይድ፣ እናበዝሐት ክትከይድ፣ እናሓየለት ክትከይድ፣ እናበርትዐት ክትከይድ ከም ዘለዋ ናይ እግዚኣብሔር ቃል ይዛረበና። እግዚኣብሔር ይመስገን። ስለዚ ንሎሚ ምዛ ኣርእስቲ እዚ ዝኸደለይ ንእግዚኣብሔርን ሓይሉን ድለዩ ብዝብል ኣርእስቲ ናይ እግዚኣብሔር ሓሳብ ክንካፈል ኢና። እግዚኣብሔር ይመስገን። ኣጸቢቕና ክንሓስበሉ ዘለና ሓደ ነገር ኣሎ። ድሮቲ ኣዋርሓት ይኸይድ ኣሎ። ኣበየናይ መዳይ ዕብየት የርኢ ኣለኹ ኢልና ክንሓስብ ጽቡቕ እዩ። ምኽንያቱ እዚ ኣጸቢካ ሕሰብ እዩ ዝብል ዘሎ እቲ ቃል። ንዓቢ ዲና ዘለና፣ ንፈሪ ዲና ዘለና፣ ንበዝሕ ዲና ዘለና፣ ንሕይል ንብርትዕ ዲና ዘለና፣ መዓልታዊ ብውልቂ ህይወትናን ብደረጃ ቤተ ክርስቲያንን ገምጋም እናገበርና ክንከይድ ይግባአና። እግዚኣብሔር ይመስገን። ስለዚ ናይ ሎማዓንቲ ኣርእስትና ንእግዚኣብሔርን ሓይሉን ድለዩ ዝብል ክኸውን እዩ። ናይ እግዚኣብሔር ቃል ኣብ ካልኣይ ቆሮንጦስ ራብዓይ ምዕራፍ ፍቕዲ 7 ሃዋርያ ጳውሎስ ከምዚ ኢሉ ይነግረና፣ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎ ይብለና። ማእለያ ዘይብሉ ሓይሊ ካባና ምእንቲ ኸይከውን፣ ካባና ምእንቲ ኸይከውን ክብል ከሎ፣ ብሓይልና መታን ከይከውን፣ ብኽእለትና መታን ከይከውን፣ ብናትና ነገራት መታን ከይከውን፣ እቲ ናቱ ማእለያ ዘይብሉ ሓይሊ እግዚኣብሔር ኣብ ኣቕሓ መሬት ማለት ኣባኻ፣ ኣባኺ፣ ኣባይ ኣብ ማእኸልና ኣንቢርዎ ኣሎ። ስለዚ ይብለና ናይ እግዚኣብሔር ቃል፣ መንግስቲ ኣምላኽ ብሓይሊ እንታይ ትገብር ኣላ? ትደፍእ ኣላ። ተዛረፍቲ ድማ እንታይ ይገብሩ ኣለዉ? ይዛረፍዋ ኣለዉ። መንግስቲ ኣምላኽ ብሓይሊ እያ ንቕድሚት ገጻ እተገስግስ። መንግስቲ ኣምላኽ ብዘይ ሓይሊ ንቕድሚት ክትደፍእ ኣይትኽእልን እያ። ናይ እግዚኣብሔር መንግስቲ ብዘረባ ጥራይ ኣይኮነትን። ከም ሞተር ኮይኑ ዘንቀሳቕሳ ናይ መንፈስ ቅዱስ ሓይሊ ኣብ ማእኸላ ኣሎ። እግዚኣብሔር ይመስገን። እዚ ሓይሊ እዚ እዩ ንቕድሚት ክትሸብብ ዝገብራ። እዚ ሓይሊ እዚ እዩ ንቕድሚት ክትግስግስ ዝገብራ። እዚ ሓይሊ እዚ እዩ ክትዓብን ክትሰፍሕን ክትፈርን ክትበዝሕን ዝገብራ። ስለዚ በዚ ሓይሊ እዚ ዕብየት ከነርኢ ሎማዓንቲ ክንመሃር ኢና። እግዚኣብሔር ይመስገን። ኣሜን ኣሜን ዶ? ስለዚ ቅዱሳን ኣሕዋተይ፣ መዓልታዊ መዓልታዊ እቲ ሓይሊ ተዋሂብና እዩ። ነገር ግን መዓልታዊ ሓይሊ እናተመላእና ንቕድሚት ገጽና መታን ክንግስግስ እግዚኣብሔር ኣዘውቲርኩም ገጸይ ድለዩ ይብለና ኣሎ። ንኽልቲኡ ባላንስ ጌርና መታን ክንመሃር እየ ሎሚ ንጸሎት ዝምልከት ኣርእስቲ ሒዘ መጽየ ዘለኹ። ብቓል ኣምላኽ ጥራይ ኣይኮናን ክንዓቢ እንኽእል። ብዘይ ጸሎት ክንዓቢ ድማ ኣይንኽእልን ኢና። ከም ቤተ ክርስቲያን ሓደ፣ ከም ውልቀ ኣማንቲ ድማ ክልተ፣ ንኽልቲኡ ባላንስ ጌርናዮ ክንከይድ ክንክእል ኣሎና። ኣሜን ኣሜን ዶ? ናይ ቤተ ክርስቲያን ኣዕኑድሲ ሰለስተ እዮም ተባሂሎም ይግለጹ። መን ይነግረኒ ንሳቶም? ኣዕኑድ ናይ ቤተ ክርስቲያን። ቤተ ክርስቲያን ብሰለስተ የዕኑድ እያ ትቐውም። ዓንዲ፣ ገዛ ብዘይ ዓንዲ ክቐውም ይኽእል ድዩ? ቤተ ክርስቲያን ድማ ብዘይዞም ሰለስተ የዕኑድ ክትቀውም ኣይትኽእልን እያ። እቲ ቀዳማይ ዓንዲ ጸሎት እዩ። እቲ ካልኣይ ዓንዲ ቃል ኣምላኽ እዩ። እቲ ሳልሳይ ዓንዲ ድማ ሕብረት መንፈስ ቅዱስ እዩ። ብዘይ እዞም ሰለስተ የዕኑድ ምጽናዕ የለን፣ ምዕባይ የለን፣ ምብሳል የለን። ሃዋርያት ነዚ እኮ እዩ ተረዲእዎም። ንሕና ግና ኢሎም፣ ንሕና ግና እስኪ በሉ፣ ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ኣሜን። እግዚኣብሔር ይመስገን። ስለዚ ኢና ብዛዕባ ጸሎት ሎማዓንቲ ንምሃር ዘለና። ብጸሎት ምዕባይ ከም ዝከኣል ኢና ክንርኢ። ብጸሎት እውን ምዕባይ ይከኣል ምዃኑ እግዚኣብሔር ይባረኽ። ኣብ መዝሙር 16 ፍቕዲ 11 እንተውፂኻለይ፣ መዝሙር 16 ፍቕዲ 11። ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ እውን ናይ ዘለኣለም ብጽእና ኣሎ። ኣሜን ኣሜን። ኣብ ቅድሚ ገጽ እግዚኣብሔር ናይ ሓጎስ ጽጋብ፣ ኣብ የማኑ ድማ ናይ ዘለኣለም ብጽእና ኣሎ። ኣሕዋተይ፣ እግዚኣብሔር ንኸንቱ ይኮነን ገጸይ ድለዩ ዝብለና። ድለዩኒ ክርከበልኩም ኢለና ኣሎ። ጸውዑኒ ክሰምዓኩም ድማ ኢለና ኣሎ። እግዚኣብሔር ደሊና ክንመጽእ ከለና፣ ገጽ እግዚኣብሔር ክንደሊ ከለና፣ ናይ ጸሎት ህይወትና ስሩዕ ክኸውን ከሎ፣ ካብ ቅድሚ ገጹ ናይ ሓጎስ ጽጋብ ኢና ንጸግብ። እግዚኣብሔር ይመስገን። ኣብ ጎንኹም ንዘሎ እስኪ ከምዚ በሉለይ፣ ጸሚእኻ እንተ መጺኻ በልዎ፣ ሎማዓንቲ በልዎ፣ ንጎይታ ጸሚእኻ እንተ መጺኻ፣ እግዚኣብሔር ብናይ ሓጎስ ጽጋብ ከጽግበካ እዩ። ጻድቕ በልዎ፣ ክሳብ ዝጸግብ ይበልዕ እሞ፣ ሎማዓንቲ ክሳብ ትጸግብ ናይ ሓጎስ ጽጋብ ክትበልዕ ኢኻ። ምስ በላዕካ ክትጸግብ፣ ምስ ጸገብካ ክትበርትዕ፣ ክትሕይል ኢኻ። ኣሜን። እግዚኣብሔር ይባረኽ። እግዚኣብሔር ይባረኽ። ኣሜን። ከይበላዕኻ ኣይጽገብን እዩ ኣሕዋተይ። ከይበላዕኻ ዶ ትጸግብ ኢኻ? ስለዚ ብዘይ ቀልዓለም ክንበልዕ ኣለና ማለት እዩ። ኣሜን፣ ኣሜን። እግዚኣብሔር ይመስገን። ስለዚ ኢለ ኣለኹ፣ ሃዋርያት ኣገልግሎት እዚ ቃል እዝን ጸሎትን ከየብኮርና እንታይ ንግበር ኢሎም ኣለዉ? ንሓዝ ኢሎም ኣለዉ። ገጽ እግዚኣብሔር ክትደሊ ከለኻ ሓይሊ ትመልእ። ሓይሊ ምስ መላእካ ድማ ንቕድሚት ክትደፍእ ትኽእል። ሓይሊ ከይመላእካ ናይ ጸላኢ ዕርዲ ከተፍርስ ክትደፍእ ኣይትኽእልን ኢኻ። ኣጽዋር ውግእና ንምፍራስ ጽኑዕ ዕርዲ ኣብ ቅድሚ ኣምላኽ ብርቱዕ እዩ እምበር ስጋዊ ኣይኮነን ተባሂሉ ከም ዝተጻሕፈ፣ ገጽ እግዚኣብሔር እናደለኻ ናይ ሓጎስ ጽጋብ እናጸገብካ፣ ከምቲ ቃል ኣምላኽ ዝብሎ፣ ምስ በልዐ እንታይ ገበረ? ምስ በልዐ እንታይ ገበረ? ምስ በላዕካ ትብርትዕ እሞ ብድሕሪኡ ክትደፍእ ትጅምር። እግዚኣብሔር ይመስገን። ሳምሶም ዶ ትዝክርዎ ኢኹም? ሳምሶም ሒዞም ምስ ኣሰርዎ፣ ክልተ የዒንቱ መሰውፅእዎ፣ ንእግዚኣብሔር ሓደ ነገር ይለሚንዎ። ሓንሳብ ዕድል ሃበኒ ኢሉ ጸልዩ ቅድሚ ኣምላኽ። ሓንሳብ ዕድል ሃበኒ፣ ሕነ ዘን ክልተ ኣዒንተይ ንፍልስጤማውያን መታን ክፈድዮምሲ፣ ወእግዚኣብሔር ሓንሳብ ዕድል ክትህበኒ፣ ሓይሊ ክትመልኦ ንውሽጠይ እጽሊ ኣለኹ ኢሉ ምስ ጸለየ፣ ገጽ እግዚኣብሔር ምስ ደለየ፣ ውሽጡ ሓይሊ ተመሊኡ። እግዚኣብሔር ይመስገን። ነቲ ክልተ ኣዕኑድ ኣምጺኡ ኣላጊቡ ኣውዲቕዎ። ብህይወቱ ከሎ ካብ ዝቐተሎም፣ ምስ ሞቱ ዝቐተሎም ክሳዕ ዝበዝሑ እግዚኣብሔር ይመስገን። ሓይሊ ምስ ተዓጠቅካ ኢኻ ናይ ጸላኢ ኣሰራርሓ ከተፍርስ እትኽእል። ሓይሊ ከይተዓጠቅካ ዝፍረስ ነገር የለን። ሓይሊ ክንዕጠቕ ኣለና ኣሕዋተይ። ንደፍእ እኮ ኢና። ሓደ ቆልዓ እንተ ዝደፍኣኒ ንዓይ ሕጅስ ክንቀሳቐስ ይኽእል? ኣይክእልን እየ። ናይ ቆልዓ ሓይሊ ደፊኡ ካብ ናብ ከንቀሳቕሰኒ ኣይክእልን እዩ። ምኽንያቱ ሓይሉ ድሩት ስለ ዝኾነ። ሓይሊ ምስ መላእኻ ግን ትደፍእ። እግዚኣብሔር ይመስገን። ኣሜን። ክትደፍእ ከለኻ ናይ ጸላኢ ኣሰራርሓ ኢኻ ተፍርስ ዘለኻ። እናፍረስካ ኢኻ ክትማርኽ ማለት እዩ። እግዚኣብሔር ይመስገን። ሎማዓንቲ በሉ፣ በዚ ሓይሊ እዚ ተመሊኤ ክወጽእ እየ፣ ናይ ጸላኢ ዕርዲ ድማ ከፍርስ እየ። ኣሜን። እግዚኣብሔር ይመስገን። ስለዚ እምበኣር ጸሎት ንመንፈሳዊ ጽንዓትን ህንጸትን፣ ንመንፈሳዊ ዕቤትን ብስለትን ኣገዳሲ ነገር እዩ። እዚኣ ድገሙለይ፣ ጸሎት በሉ። ንመንፈሳዊ ጽንዓትን ብስለትን፣ ንመንፈሳዊ ዕቤትን ብስለትን ኣገዳሲ ነገር እዩ። እግዚኣብሔር ይመስገን። ሃዋርያት ኢለኩም ኣለኹ፣ ንሓዝ ኢሎም ኣለዉ። መድሓኒና የሱስ ክርስቶስ ድማ ከም ልማዱ ይብለና ኣብ ሉቃስ፣ ከም ልማዱ ናብቲ ኸረን ደይቡ እንታይ ገበረ? ጸለየ። ከም ልማዱ ናብቲ ቤት መቕደስ ኣትዩ መጽሓፍ ገንጺሉ እንታይ ገበረ? ኣንበበ። ክልተ ልማድ ነይረንኦ፣ ናይ ጸሎት ልማድን ናይ ቃል ኣምላኽ ልማድን። ህዝቢ ኣምላኽ፣ ሎሚ ልማድና እንታይ እዩ? እንታይ ኢና ኣዘውቲርና ኣብ ህይወት እንገብሮ? ደጋጊምና ንገብሮ ነገርስ እንታይ እዩ? ኣነ ክመስለኒ፣ ኣነ ክርድኣኒ፣ ህዝቢ ኣምላኽ ሎሚ ብሓደ ማእሰርቲ ተኣሲሩ ዘሎ ኮይኑ ይስምዓኒ። ብናይ ፌስቡክ ልምዲ፣ ብናይ ዩቱብ ልምዲ ዝተኣስረ ኮይኑ ይስምዓኒ። ኣብ ኩሉ እዋን፣ ኣብ ኩሉ ሰዓት ክትጽሊ ክትክእል፣ ናይ ጸሎት ልማድ ክህልወካ ኣለዎ፣ ናይ ጸሎት ወልፊ ክህልወካ ክኽእል ኣለዎ። ንውጻእ ዶ ካብዚ ነገር እዚ ሎማዓንቲ? ንውጻእ ዶ? ኧረ ንውጻእ ዶ? እግዚኣብሔር ኣምላኽ ንህዝብኻ ኣሲሩ ዘሎ ናይ ፌስቡክ ልምድን ወልፍን ብሽም የሱስ ክርስቶስ ሎማዓንቲ ይበንጠስ። ብኢየሱስ ክርስቶስ ስም ይበንጠስ። ብጎይታ ብኢየሱስ ክርስቶስ ስም ይብንጥሶ ኣለኹ። ኣሜን። ይበንጠስ። ጸሎት ወልፍና ይኹን ኣሕዋተይ። ጸሎት ልማድና ይኹን ኣሕዋተይ። ኣንጊሁ ተሲኡ እንታይ ገበረ ይብለና ናይ እግዚኣብሔር ቃል? ጸለየ። ኣንጊህና ተሲእና እንታይ ንገብር ንኸውን ኣሎ? ኣዘውቲርና ንገብሮ ነገራሲ እንታይ ይኸውን ኣሎ? ጸሎት ንዝምልከት ናይ እግዚኣብሔር ቃል እንታይ ኢልና ኣሎ? ኣዘውቲርና ክንጽሊ ከም ዝግባኣና። ኣሜን። ኣዘውቲርካ እስኪ በሉ። ክትጽሊ ይግባኣካ እዩ። ኣሜን። ብዛዕባ ጸሎት ከምኡ ኢልና፣ ኣዘውቲርና ገጹ ክንደሊ፣ ከየብኮርና ገጹ ክንደሊ፣ ከየባተኽና ገጹ ክንደሊ፣ ኩሉ ሳዕ ክንጽሊ ከም ዝግባኣና ናይ እግዚኣብሔር ቃል ይዛረበና። ሓደ ሕቶ እስኪ ክሓተኩም እየ። ራሄል፣ ኣዘውቲርና ብልምዲ ንገብሮ ነገራት እንታይ ኣሎ ክንገብሮ ዝግባኣና? ንበልዕ። መን ኢኻ ፓስተር? ዋው፣ ዋ፣ ንበልዕ። ኣዘውቲርና እንታይ ንገብር ኢና? ንበልዕ። ኣዘውቲርና ንድቅስ። ጽቡቕ። ኣዘውቲርና ምብላዕ እንድሕር ኣቋሪጽናዮ እንታይ ክንከውን ኢና? ክንመውት ኢና። ምኽንያቱ ንህይወት ዘገድስ ነገር ስለ ዝኾነ፣ ህይወት ክትቅጽል እንድሕር ኮይኑ፣ እቲ ኣዘውቲርና ክንገብሮ ዝግባኣና ነገራት ክንገብር ኣሎና። ሓደ ካብኡ ምብላዕን ምስታይን ተባሂልልና ኣሎ። እቲ ካልእ ምድቃስ ተባሂልልና ኣሎ። ኣዘውቲርና ክንድቅስ እንድሕር ደይክኢልና፣ ኣብቲ ስሩዕ ናይ ድቃስ ሰዓታት ማለት እዩ፣ ነብስና ኖርማል ክኸውን ኣይክእልን እዩ። ክንደክም ኢና፣ ብድሕሪኡ እውን ናብ ዘይምህላው ገጽና ክንከይድ ኢና። ስለዚ ልክዕ ከምቲ ህይወት ክትቅጽል ኣዘውቲርና ክንገብሮም ዝግባኣና ነገራት እንገብር፣ ጸሎት ድማ ንዓና ከምኡ እዩ። ኣዘውቲርካ ክትጸሊ እንድሕር ደይክኢልካ ክትደክም ኢኻ። ኣዘውቲርካ ክትጽሊ እንድሕር ደይክኢልካ ክትሕለል ኢኻ። ኣዘውቲርካ ክትጽሊ እንድሕር ደይክኢልካ ብድሕሪኡ ክትመውት ኢኻ ማለት እዩ። ስለዚ ዘይምጽላይ ንዓና ካብ ባሕሪ ከም ዝወፀ ዓሳ እዩ ማለት እዩ። ሓቂ ሓሲ ርእስና እንዳሓተትና ሕጂ ኣብ ቅድሚ ኣምላኽ ሓቂ እንዳተዛረብና ኢና ነዚ ቃል እዚ ክንሰምዖ። ናይ ጸሎት ህይወተይሲ ከመይ ኣሎ? ብሩኻት ንጽሊ እኮ ኢና። ክንጽሊ ከለና ግን ገለ ጸገም ምስ ዘጋጥመና እዩ። ነገራት እንድሕር ተሪሮምና፣ ኢመርጀንሲ ዝኾነ ነገር እንድሕር ኣጋጢመና፣ ሰላሕ ሒልና ኢና ገጽ እግዚኣብሔር ንደሊ። መዓልታዊ 911 ዝድውል ኣሎ ካባኻትኩም? ጸሎት ልክዕ ከም 911 ኣብ ኢመርጀንሲ ግዜ ጥራይ ንጥቀመሉ ይኮነ። ኣሜን ዶ? ጸሎት እስኪ በሉ። ከም 911 ኣብ ኢመርጀንሲ ግዜ ጥራይ እንጥቀመሉ ኣይኮነን። ጸሎት ኣዘውቲርና ከነተግብሮ ዘለና ትእዛዝ። ከየባተኽኩም ጸልዩ እንድሕር ኢለና፣ ከየባተኽና ክንጽሊ ክንክእል ኣሎና። ኣዘውቲርኩም ገጸይ ድለዩ እንድሕር ኢለና፣ ኣዘውቲርና ገጽ እግዚኣብሔር ክንደሊ ክንክእል ኣሎና። ኩሉ ሳዕ ጸልዩ እንድሕር ተባሂሉ፣ ኩሉ ሳዕ ክንጽሊ ክንክእል ኣሎና። ስለዚ ኣሕዋተይ፣ ጸሎት ልማድና ይኹን። ኣሜን ኣሜን። ነዚ ልምዲ እዚ ኣብ ህይወትና ክመጽእ ኣብዛ መዓልቲ እዚኣ እግዚኣብሔር ጸጋ ክህበና ክንጽሊ ኢና። ከምኡ ድማ ክኸውን እዩ። ናይ ጸሎት ልማድ፣ ናይ ጸሎት ወልፊ ክህልወና እግዚኣብሔር ይባረኽ። ጸልዩ ከይተባሃልና ቤተ ክርስቲያን ናይ ጸሎት ግዜ ኣለና ኢላ ምጽዋዕ ዘየድልየላ ሰዓት ክሳዕ ዝመጽእ፣ ባዕላትና ተሲእና ንጸሎት ዘብዘብ ክሳዕ ንብል፣ ብደረጃ ቤተ ክርስቲያን ጥራሕ ደይኮነ፣ ኣብቲ ውልቂ ህይወትና ስሩዕ ዝኾነ ናይ ጸሎት እንተ ደኣ ሃልይና፣ ሽዑ እዩ እቲ መንፈሳዊ ምዕባይ ዝርከብ። እግዚኣብሔር ይመስገን። እግዚኣብሔር ይመስገን እየ ዝበልኩም። ክብሪ ንኣምላኽና ይኹን። ኢሳይያስ 62 ፍቕዲ 6 እሞ ከነንብብ ኢና። ትንቢት ኢሳይያስ ምዕራፍ 62 ፍቕዲ 6። ኦኬ፣ ነንብቦ ኩላትና። ወየሩሳሌም፣ ኣብ ልዕሊ ቀጽርኺ ሓለውቲ ኣቑመ ኣለኹ፣ ለይትን መዓልትን ከቶ ስቕ ኣይክብሉን እዮም። ኣቱም ንእግዚኣብሔር እተዘክርዎ እንታይ ትግበርዎ? ኣይተዕርፍዎ። ለይትን መዓልትን ስቕ ኣይክብሉን እዮም። ሓደ፣ ኣቱም ንእግዚኣብሔር እተዘክርዎ እንታይ ትግበርዎ? ኣይተዕርፍዎ ምስ በለ ብድሕሪኡ ዘሎ ክንርኢ ኢና። ቀጽል ብሩኸይ። ንየሩሳሌም ክሳብ ዘጽንዓ፣ ኣብ ምድሪ እውን መመስገኒ ክሳዕ ዝገብራ ኣይተዕርፍዎ። እንታይ እዩ ዝብለና ዘሎ መስለኩም? እዚ ናይ ጸሎትኩም መልሲ ረኺብኩም ንኣምላኽ ክሳብ እተመስግንዎ ጸሎት እንታይ ኣይትግበሩ? ኣይተዕርፉ፣ ኣይተቋርጹ። እግዚኣብሔር ኣብቲ ዝደለዮ ግዜ፣ ኣብቲ ዝደለዮ ሰዓት እዩ ንጸሎትኩም እንታይ ዝገብሮ? ዝምልሶ። ስለዚ ምስጋና ክሳብ ተቕርብሉ፣ ናይ ጸሎትኩም መልሲ ተቐቢልኩም ንኣምላኽ ዝኸውን መስዋዕቲ ምስጋና ክሳብ ትስውኡሲ ኣይተዕርፍዎ። ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። ከይተሓለልና፣ ተስፋ ከይቆረጽና፣ ንእግዚኣብሔር ክንጽበዮ፣ ንእግዚኣብሔር ከነዘክሮ ዝግብኣና ብዙሕ ኣርእስትታት ኣሎ እዩ። ካብ ህይወትና ጀሚርና፣ ሓዳርና፣ ደቅና፣ ቤተክርስትያንና፣ ሃገርና፣ ከምኡ እውን ንዓለምና እግዚኣብሔር ጽቡቕ ነገር ክሳዕ ዝገብር ከየዕረፍና ክንጽሊ ይግባኣና ኣሕዋተይ። ኣሜን፣ ኣሜን ዶ? ሕዝ ግድፍ ስለ ዝኾነ ነገራትና እኮ እዩ ብዙሕ እዋን ኢድ እግዚኣብሔር ኣብ ማእኸልና ተጋሂዳ ዘይንርኢ። እቶም ናይ እግዚኣብሔር ኢድ ኣብ ህይወቶም ተጋሂዳ ዝርእዩ ሰባት ከየዕረፉ፣ ተስፋ ከይቆረጹ፣ ከየባተኹ፣ ኣጽኒዖም ንእግዚኣብሔር ዝልምንዎ፣ ኣጽኒዖም ንእግዚኣብሔር ዝሕዝዎ፣ ንሳቶም ኢድ እግዚኣብሔር ኣብኣታቶም ትገሃድ እያ። እግዚኣብሔር ይመስገን። ስለዚ ከየዕረፍካ እንተ ደኣ ትጽሊ ኾንካ፣ ከየባተኽካ እንተ ደኣ ትጽሊ ኾንካ፣ ኣብ ህይወትካ ዝኸውን ነገር ኣሎ እዩ። ቀዳማይ ኣብ ህይወትካ እንታይ ይኸውን ይመስለኩም? ሕጂ ኢና ናብ ትምህርቲ ንኣቱ ዘለና። ነቲ ጉያኻ ከይትውድእ ዝዓግተካ፣ ከይትዓቢ ከይትሰፍሕ ዝኣስረካ ኣግማድ ጸላኢ በንጢስካ ክትወጽእ ይገብረካ። ኣሜን። ንኸይትጎዪ ወይ እውን ጉያኻ ንኸይትውድእ ዝዓግተካ፣ ንኸይትዓቢ ንኸይትሰፍሕ ዝኽልክለካ ኣግማድ ናይ ጸላኢ በንጢስካዮ ክትወጽእ ይገብረካ። እግዚኣብሔር ይመስገን። ግብሪ ሃዋርያት 16 ፍቕዲ 25 26 ክንርኢ ኢና። ግብሪ ሃዋርያት 16 25 26 ክንሪኦ ኢና። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ፣ ኣስተውዕሉላ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እንታይ እናገበሩ? እናለመኑ፣ ብዜማ ገይሮም የወድስዎ ወይ እውን የመስግንዎ ነበሩ ይብለና። እግዚኣብሔር ይመስገን። ሃዋርያ ጳውሎስ ኣብዚ ክፍሊ ጽሑፍ እዚ ኣብ እስሪ ቤት እዩ ዘሎ። ናብ እስሪ ቤት ክኣቱ ዝተገደደሉ ምኽንያት ሓደን ሓደን እዩ። ንመንግስቲ ሰይጣን ናዕቢ ስለ ዝኾነ፣ ንመንግስቲ ጸልማት ዕንወት ስለ ዝኾነ፣ ናይ ጥንቆላ ሓይሊ ከፍርስ ስለ ዝጀመረ፣ በቲ ውሽጡ ዘሎ ሓይሊ ተመሊኡ ናይ ጥንቆላ ኣሰራርሓ ምስ ኣፍረሶ፣ ጸላኢ ሓደ ነገር እዩ። እዚ ሰብ እዚ ካብዚኣ ክሓልፍ የብሉን። ነዚ ሰብ እዚ ደረት ክንገብረሉ ኣሎና። ነዚ ሰብ እዚ ደጊሙ ከይዓዪ ክንክልክሎ ኣሎና ብምባል ኣብ እስሪ ቤት የእትይዎ። ደጊሙ ንናይ ጸልማት ኣሰራርሓ ነውጽን ዕንወትን መታን ከይከውን ኣናዊጽዎም እዩ፣ ኣናዒብዎም እዩ። እግዚኣብሔር ይመስገን። ኣምላኻዊ ሓይሊ ኣብቲ ውሽጢ ስለ ዘሎ ናይ ጸልማት ኣሰራርሓ እናፍረሰ እዩ ክምርሽ ጸኒሑ ጳውሎስ። ስለዚ ደረት ክንገብረሉ ኣለና ኢሎም ሒዞሞ። ሎማዓንቲ ከይትኸይድ ደረት ዝገበረልካ፣ ከይትዓቢ ደረት ዝገበረልካ፣ ከይትበዝሕ ደረት ዝገበረልካ፣ ኣገልግሎትካ ከይትምልእ ዲያብሎስ ደረት ዘቐመጠልካ ብሽም የሱስ ክድንከል እዩ። ብኢየሱስ ስም ይደንከል። ደረት ዘበለ ኩሉ ሎማዓንቲ ክለዓል እዩ። ሓደ ነገር እንዲ ኣሕዋተይ፣ ጸላኢ ካብ ስራሕ ዓዲ ውዒሉ ይፈልጥን። ሒዙ ፈተና የለን ማለት እኮ ኣይኮነን። ፈተና እኮ ኣሎ። ንሕና እቲ ፈተና ምስ መጸ ኢና ንጽሊ። ጳውሎስ ግን ፈተና ቅድሚ ምምጽኡ ናይ ጸሎት ህይወት ተለማሚዱ እዩ። እታ ፍልልይ ኣብዚኣ። ጳውሎስ ንጸሎት ከም ኢመርጀንሲ ኣይኮነን ዝጥቀመሉ። ልማዱ እዩ። ከየብኮርኩ ኢሉ ኣሎ፣ ኩሉ ሳዕ ኢሉ ኣሎ፣ መጠን ዘይብሉ ለይትን መዓልትን እናጸለኹ ኢሉ ኣሎ። ናይ ጸሎት ልማድ ስለ ዝነበሮ ፈተና ምስ መጸ እውን ኣየቋረጸን። ስለዚ ንግዜ ጸበባ ዝኸውን ረድኤት ኣቐዲሙ እዩ፣ መታን ክረክብ ኣቐዲሙ እዩ ካብ እግዚኣብሔር ጸጋ ተቐቢሉ ጸኒሑ። ድምብርጽ ኣይበሎን፣ ኣይፈርሐን፣ ኣይጃጀወን። ከም ልማዱ ክጽሊ ጀሚሩ። እግዚኣብሔር ይመስገን። ስለዚ ሓደ ነገር ኮይኑ ማለት እዩ። እግዚኣብሔር እንታይ ገይሩ? ፍቕዲ 26። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኾነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩላቶም መቑሕ እውን። ኣሜን፣ ኣሜን፣ ኣሜን። ኣሕዋተይ፣ ከም ቤተ ክርስቲያን ከይንኸይድ ዝኣሰረና መቑሕ ሎማዓንቲ ክፍታሕ እዩ። ኣሜን ዶ ይፈታሕ? ኣሜን ዶ ይፈታሕ? ከይንኸይድ ዝኣሰረና፣ ከይንዓቢ ዝኣሰረና፣ ከይንውስኽ ዝኣሰረና ኩሉ ዓይነት መቑሕ ብሽም የሱስ ይፈትሖ ኣለኹ። ብኢየሱስ ስም ይፈታሕ። ኣሜን። ይፍታሕ ክኸውን ኣሕዋተይ። ክንከይድ ኢና፣ ክንበዝሕ ኢና፣ ክንፈሪ ኢና፣ ክንሕይል ኢና፣ ክንብርትዕ ኢና፣ ክንወርስ ኢና፣ ኣገልግሎትና ክንምልእ ኢና። ሰናይ ገድሊ እምነት ተጋዲሉ ጉይኡ መታን ከይውድእ ዕንቅፋት ዝኸውን ነገር እዩ ኣጋጢምዎ ንጳውሎስ። ግና ብናይ ጸሎት ሓይሊ ሰይርዎ ክወጽእ ከሎ ንርኢ ኣለና። እግዚኣብሔር ይመስገን። ስለዚ ኣገልግሎት መሊኡ ዶ ይመልአን? ወሲኹ ዶ ይወሰኸን? ብጸሎት እምበኣር ምዕባይ ኣሎ እዩ። እግዚኣብሔር ይመስገን። ካልኣይ ነጥቢ፣ ድልየትኩም ዘበለ ብጸሎት ልማኖ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ እንታይ ኣይትግበሩ፣ ኣይትጨነቑ ኢሉ ናይ እግዚኣብሔር ቃል። ስለዚ ኣብቲ ካልኣይ ነጥቢ ድማ ዘየቋርጽ ናይ ጸሎት ህይወት እንድሕር ኣልይካ፣ ድልየትካ ዘበለ ኩሉ ካብ እግዚኣብሔር እናተቐበልካ ኢኻ ትኸይድ። መንፈሳዊ ነገር ይኹን ምድራዊ ነገር ይኹን ካብ እግዚኣብሔር እናተቐበልካ ነገርካ እናበዝሐ እዩ ዝኸይድ። እግዚኣብሔር ይመስገን። የኔ ነገር ይበዛል። ኣሜን። የኔ ነገር ይበዛል እንዳልካ ኢኻ ትኸይድ። እግዚኣብሔር ይባረኽ። ዝበዝሕ ነገር እዩ ዘጋጥመካ ማለት እዩ። እግዚኣብሔር ይመስገን። ሃጌ ክንርኢ ኢና፣ ካልኣይ ምዕራፍ። ሃጌ ካልኣይ ምዕራፍ እንታይ ኢሉ ኣሎ? ሓደ ግዜ ክኸውን ኢሉ፣ ኣነ ንሰማይን ምድርን እንታይ ክገብሮ እየ? ከነቓንቖ እየ። ረእዩ፣ እግዚኣብሔር ነገራት ኣነቓኒቑ እዩ። ናይ ጳውሎስ መቑሕ እንታይ ገይርዎ? ከም ዝፍታሕ ገይርዎ። ሎማዓንቲ እግዚኣብሔር ነገራት ኣነቓኒቑ መቑሕካ ክፈትሖ እዩ። ነገራት ኣነቓኒቑ እግዚኣብሔር ንመቑሕካ ክፈትሖ እዩ። ነፍስኻ ከም ዑፍ ካብ መፈንጠራ ሃዳናይ ከተምልጥ እያ። ኣሜን፣ ኣሜን። እግዚኣብሔር ይመስገን። ስለዚ ኣብ ሃጌ ድማ እንታይ ኢሉ? ኣነ ንሰማይን ምድርን እንታይ ክገብሮ እየ? ከነቓንቖ እየ። ኣብ ኣህዛብ ዘሎ ክቡር ነገር ድማ እንታይ ክገብሮ እየ? ከምጽኦ እየ። ናበይ? ናብዛ ቤት እዚኣ ከምጽኦ እየ። ወርቂ ናተይ እዩ፣ ብሩር ናተይ እዩ፣ ሃብቲ ናተይ እዩ፣ ኣብ ምድሪ ዘሎ ኩሉ ነገር ናተይ እዩ። ኣነቓኒቐ ናብዛ ቤት እዚኣ ከምጽኦ እየ። ነዛ ቤት እዚኣ ድማ ብኽብሪ ክመልኣ እየ። ሕጂ ሓዙኒ፣ ካብቲ ቀዳማይ ክብሪ እቲ ዳሕራይ ክብሪ እዛ ቤት እዚኣ እንታይ ክኸውን እዩ? ክበልጽ እዩ፣ ክበልጽ እዩ። ኣሜን። ዕቤት ዶ ትርኢ ኣለኹም? ነገራት ኣነቓኒቑሲ ካብቲ ቀዳማይ ክብሪ እቲ ዳሕራይ ክብሪ ከም ዝበልጽ ይገብሮ። ካብ ቀዳማይኪ ዳሕራይኪ ክበልጽ እዩ። ካብ ቀዳማይካ ዳሕራይካ ክበልጽ እዩ። እግዚኣብሔር ንነገራት ኣነቓኒቑ ዝኸበረ ነገር ናባኻ ከምጽኦ እዩ። ኣሜን። ኣታ ዕልልታ ብልኩም እንዲ ነዚ ጎይታ እዚ። ኣሜን ይግብኦ እዩ። ሓፊስ ዕልልታ፣ ሓፊስ ጣቕዒት። ሃሌሉያ። ሎማዓንቲ ነገራትካ ክነቓነቕ፣ እግዚኣብሔር ከነቓንቖ እዩ። እግዚኣብሔር ከነቓንቖ እዩ። እግዚኣብሔር ከነቓንቖ እዩ። ካብቲ ቀዳማይ ክብሪ እቲ ዳሕራይ ክብሪ እዛ ቤት እዚኣ እንታይ ክኸውን እዩ? ክበልጽ እዩ። ዕቤት ብጸሎት። ዕቤት ብምንታይ? ብጸሎት። ካብቲ ቀዳማይ እቲ ዳሕራይ። እግዚኣብሔር ይመስገን። ሳልሳይ ድማ እግዚኣብሔር ይባረኽ። ማንም ዓጽዩ ከጽንዖ ዘይክእል ብርቱዕ ደገ ይኽፈተልካ። ማንም፣ ማንም፣ ማንም ዓጽዩ ከጽንዖ ዘይክእል ክፉት ደገ። ኣብዚ ድማ ዕቤት ክንርኢ ኢና። እግዚኣብሔር ይባረኽ። ፍቕዲ 26 ኢና ከነንብብ። ግብረ ሃዋርያት 26። ፍቕዲ 26 ግብረ ሃዋርያት 16፣ 26። 16፣ 26። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ወኣምላኽ እስኪ በሉ። በዛ ሰዓት እዚኣ ነገራት ኣነቓኒቕካ ዝኸበረ ነገር ናብ ህይወተይ ከተምጽእ ስለ ዝኾንካ ኣመስግነካ ኣለኹ። ካበይ ይመጽእ ኣይፈልጥን እየ። ኣበይ ኣሎ ኣይፈልጥን እየ። ንስኻ ግን ኣነቓኒቕካ ከተምጽኦ ኢኻ። ኣሜን፣ ኣሜን፣ ኣሜን። ሃሌሉያ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ኮነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ። ማዕጾ ድዩ ዝብል ዘሎ? መዓጹ። ማዕጾ ድዩ ዝብል ዘሎ? መዓጹ። ሓደ ማዕጾ ዘይኮነሲ መዓጹታት ክኽፈተልካ እዩ። ሓደ ደገ ዘይኮነሲ ደጌታት ክኽፈቱ እዮም። ኣሜን፣ ኣሜን። ማዕጾ ሓደ እዩ፣ መዓጹ ግና ብዙሓት እዮም። እግዚኣብሔር ይመስገን። ዕቤት ዶ ንርኢ ኣለና? ዕቤት ዶ ንርኢ ኣለና? እዚ መዓስ እዩ ዝኸውን መስለኩም ኣሕዋተይ? ኣዘውቲርና ከየባተኽና ገጽ እግዚኣብሔር ክንደሊ ከለና፣ ተስፋ ከይቆረጽና፣ ተስፋ ከይቀበጽና። ኣሜን። ምኽንያቱ እቲ መልሲ ከምዚ ሕጂ ዝረኣናዮ ብድንገት እዩ ዝመጽእ። ኣብቲ ንስኻ ዝደለኻዮ ሰዓት ኣይኮነን። ድንገት፣ ድንገት እስኪ በሉ። እግዚኣብሔር ብርቱዕ ደገ ክኸፍተለይ እዩ። ኣሜን፣ ኣሜን። ስለዚ ኢሉ ጳውሎስ ብድሕሪ ኢሉ እኮ እዩ፣ ማንም ክዓጽዎ ዘይክእል ብርቱዕ ኣፍ ደገ እንታይ ተገይርለይ ኣሎ? ተኸፊትለይ ኣሎ ኢሉ። እግዚኣብሔር ይመስገን። ኣደነው ኣይፈልጥን፣ ሎማዓንቲ መዓጹታት ክኽፈቱልኩም እዮም። ናይ ምንታይ ማዕጾ ኣይፈልጥን፣ እቲ ዘድልየኩም ተዓጽዩ ዘሎ ማዕጾ እግዚኣብሔር ሎማዓንቲ ክኸፍቶ እዩ። ደጌታት ክረሓውልኩ እዮም። ማንም ኣጽኒዑ ክሕዞ ዘይክእል ዝዓጹ ኣሎ ድዩ? እወ ኣሎ። እምኒ ዝጸቅጥ ኣሎ ድዩ? እወ ኣሎ። ግና እግዚኣብሔር ኣምላኽና ዓቢ እዩ። ኣሜን። እግዚኣብሔር ኣምላኽና እንታይ እዩ? ዓቢ እዩ። እግዚኣብሔር ይመስገን። ኣለኒ ዶ? ጽቡቅ ግዜ ኣለኒ። እግዚኣብሔር ይባረክ። ክብሪ ንሽሙ ይኹን። ክብሪ ንሽሙ ይኹን። ክብሪ ንሽሙ ይኹን። ጴጥሮስ ኣብ እስሪ ቤት ከሎ እታ ማሕበር ትጽሊ ነይራ። ጴጥሮስ ባዕሉ እውን ናይ ጸሎት ህይወት ነይርዎ እዩ። ስለዚ ናይ ጸሎቶም መልሲ ሓደ ነገር እዩ ኮይኑ። ሓደ ነገር እዩ ኮይኑ። ሓደ ነገር ጥራይ ኣይኮነን፣ ክልተ ነገር እዩ ኮይኑ። እግዚኣብሔር ይመስገን። ሎማዓንቲ ጉዱ ከነርእዮ ኢና ንጸላኢ። ኣሜን። ሓሲኹ ክሳዕ ዝመውት ክንገብሮ ኢና። ኣሜን። ቃሉ ልኢኹ እግዚኣብሔር እንታይ ይገብር እዩ? ይሰርሕ እዩ። ጴጥሮስ ኣብ ማእሰርቲ እዩ ዘሎ። ብ16 ወተሃደራት እዩ ዝሕሎ ዘሎ፣ ብመቑሕ ሰንሰለት እዩ ተኣሲሩ ዘሎ። ግናኸ እታ ንእግዚኣብሔር ትጽበዮ ነፍሲ፣ እታ ንእግዚኣብሔር ትጽበዮ ነፍሲ ካብ እግዚኣብሔር ሰናይ ነገር ትረክብ እያ። ጴጥሮስ ዝጽበ እዩ ነይሩ፣ እግዚኣብሔር ይመስገን። ሽግር ኣይነበሮን፣ ኣይተጸገመን፣ ኣየጉረምረመን፣ እዝን እትን ኣይበለን፣ በጥ ኢሉ እዩ ደቂሱ ነይሩ። ኣብ ከምኡ ዓይነት ጸበባን መከራን ኮንካ ክትድቅስ ዶ ይከኣል? ሞት እናተጸበየካ፣ ሰይፊ ተዳልይልካ ኣሎ እናተባሃልካ ትድቅስ? ንኣምላኽ እንድሕር ርኢኻዮ ትድቅስ ኢኻ። ኣሜን። ካልእነት ኣምላኽ ኣብ ቅድሜኻ እንድሕር ጌርካዮ ይድቀስ እዩ ኣሕዋተይ። ህድእ በል እሞ ኣነ ኣምላኽ ምዃነይ እንታይ ግበር? ኣስተብህል ኢሉ ናይ እግዚኣብሔር ቃል። ጴጥሮስ በቲ ዘጋጠሞ ጸገምን ፈተናን ኣይተሸበረን፣ ሃዲኡ ጠበቓ ኣለኒ ኢሉ ደቂሱ። እግዚኣብሔር ይመስገን። ኣብኡ ዝጠዓሞ፣ ኣብኡ ዝተመኮሮ፣ ኣብኡ ዝተለማመዶ ነገርሲ ንሱ ይሓልየልኩም እዩ። ንኹሉ ሓልየትኩም ናብኡ እንታይ ግበርዎ? ኣምጽእዎ ኢሉ። ናብኡ ኣውድቕዎ ኢሉ። እግዚኣብሔር ይመስገን። ስለዚ እዚ ዓይነት ህይወት ስለ ዝነበሮ እግዚኣብሔር መልኣኹ ልኢኹ ካብ ማእሰርቲ ውፅእዎ። እግዚኣብሔር ይመስገን። መልኣኹ ልኢኹ መስ ኣውፅኦሲ ብጣዕሚ እቲ ዝገርመኒ ቀዳማይን በርን ባዕሉ እንታይ ገበረሎም? ተኸፍተሎም። ቀዳማይ በሪ ባዕሉ ተኸፊቱ፣ ካልኣይ በሪ ባዕሉ ተኸፊቱ። እግዚኣብሔር ይመስገን። ሳልሳይ እቲ ዝዓበየ ናይ ሓፂን በሪ ማንም ደፊኡ ከውድቆ ዘይክእሉ ዘይከኣል ባዕሉ መልእዋ ባዕልኻትኩም። ሎማዓንቲ ባዕሉ ክኽፈት እዩ ደገኹም። ኣሜን ኣሜን ዶ? ጥራይ ህድኢ፣ ህድእ ጥራይ ንበል ኣብ ቅድሚ ኣምላኽ። ህድኣት ጥራይ እዩ ዘድልየና ዘሎ። ብምህዳእኩምን ብምምላስኩምን እንታይ ክትገብሩ ኢኹም? ክትድሕኑ ኢኹም። ሓይልኹም ድማ ኣብ ህድኣትን ኣብ ምውካልን ክኸውን እዩ ኢሉ። እግዚኣብሔር ሎሚ ካባና ዝደሊ ዘሎ ክንሃድእ። ኣሜን። ኣብ ህይወትና እንተ ደኣ ሃዲእና እግዚኣብሔር ሽዑ እዩ ስርሑ ዝጅምር። ጴጥሮስ ሃዲኡ በጥ ምስ በለ እግዚኣብሔር ስርሑ ጀሚሩ። እግዚኣብሔር ይመስገን። ሎሚ ዘየህድኣካ ነገር እንታይ ኣሎ? ዘየህድኣኪ ነገር እንታይ ኣሎ? እግዚኣብሔር ንዕኡ ክግልብጦ ኣብ ዝፋኑ ኣሎ። ኣሜን ኣሜን። ስለዚ ማንም ክዓጽዎ ዘይክእል ደገ ይኽፈተልካ። ሓደ ደገ ደይኮነ፣ ንጴጥሮስ ሰለስተ ደገ፣ ንጳውሎስ መዓጹ ዕቤት ብጸሎት። እግዚኣብሔር ይመስገን። ራብዓይ ድማ ምርኮ ኢኻ ትማርኽ፣ ምርኮኻ ትማርኽ። እግዚኣብሔር ይመስገን። ሎማዓንቲ በሉ፣ ሰይጣን ዝመንዝዓኒ ምርኮ ዝመልሰላ መዓልቲ እያ። በዛ ናይ ትንሳኤ መዓልቲ ምርኮታተይ ኩሉ ኣብ ሕቑፈይ ከእቱ እየ፣ ኣብ ቤተይ ከእቱ እየ። መንዚዕካ ክትወስድ ኢኻ። ኣሜን። ስለዚ ኣብቲ ግብሪ ሃዋርያት 16 ዝመስከረሉ ሰብ የለን፣ ብዛዕባ ጎይታ ዝነገሮ ሰብ የለን። ብጸሎት ጥራይ በቲ በዓል ጳውሎስ ዝኾነ ነገራት ሓላዊ እሱራት ምስ ስድራ ቤቱ ናብ ጎይታ መጺኡ። ምውሳኽ ማለት ምብዛሕ ማለት ኢልና ነርና። እግዚኣብሔር ይመስገን። ምብዛሕ ዶ ትርኢ ኣለኹም? ሓላዊ እሱራት ምስ ስድራ ቤቱ ናብ ጎይታ መጺኡ። እግዚኣብሔር ይመስገን። እናበዝሐ ክኸይድ ጀሚሩ ጳውሎስ፣ እናፈረየ ክኸይድ ጀሚሩ ጳውሎስ። ዕቤት ብምንታይ? ብጸሎት። ኣሜን። ኣብ ሓድሽ ኪዳን ክርስትና ሲ ብመን ጀሚሩ? ብሓደ ሰብኣይ ጀሚሩ። እቲ ሓደ ሰብኣይ ክንደይ ወሊዱ? 12። ብድሕሪኡ ናብ ክንደይ ከይዶም? ናብ 70። ብድሕሪኡ ናብ ክንደይ? ናብ 3000፣ ናብ 120። ድሕሪ 120 3000፣ ድሕሪ 3000 5000። ብድሕሪኡ ዝተጻሕፈ ነገር የለን። ኣብዚ እዋን እዚ ካብ ሚልዮን ሓሊፉ፣ ትኽክለኛ ቁጽሪ የብለይን፣ ግን ናብ ቢልዮን በጺሑ ዘሎ ፓስተር ሓሊፉ፣ ካብ ቢልዮን ሓሊፉ ኣሎ። እግዚኣብሔር ይመስገን። ኣሜን። እናበዛሕካ ክትከይድ ኢኻ ተጸዊዕካ ዘለኻ። እናፈረኻ ክትከይድ ኢኻ ተጸዊዕካ ዘለኻ። ሎማዓንቲ መኻንነት ብሽም የሱስ ካብ ልዕሌኻ ይሰብሮ ኣለኹ። ከይትፈሪ ዝገበረካ መኻንነት ኩሉ ብሽም የሱስ ይሰበር። ብጎይታ ብኢየሱስ ስም ይሰበር። ቤተ ክርስቲያንና ማንታ ማንታ ክትወልድ እያ ድሕሪ ሕጂ። ኣሜን ኣሜን። ተጠኒሶም ዘለዉ ክውለዱ እዮም እስኪ በሉ። ጠኒስኩም ዘለኹም ባይዘወይ ርኢኹም ዘለኹም ኢኹም። ኣብዚ ዓመት እዚ ሲ ንክስቶ ከምፅኦ ኢልና ዶ ርኢና ኣለና? ኣብዚ ዓመት እዚ ንክስቶ ክወልዶ ኢልና ዶ ሓሲብና ኣለና? ክንሓስብ ይግባኣና እኮ እዩ። እግዚኣብሔር ይመስገን። ንዝኣምን ኩሉ ይከኣል ኣሕዋተይ። ብእምነት ዘይከኣል ነገር የለን። ካሌብን ኢያሱን እንታይ ኢሎም? ነቶም ንጉዓት ደቂ ዓናቅ ዓበይቲ ዝተዓርዳ ከተማታት ቅድሚኦምን ድሕሪኦምን ከምኦም ዝበለ ዘየለ ሓያላት ጀጋኑሲ ርእዮሞም። እግዚኣብሔር ምስኦም ከም ዘሎ ኣረጋጊጾም ብእምነት እንታይ ኢሎም? እዚኣቶም ኣብ ቅድሚ ዓይንና እንታይ እዮም? ኣብ ቅድሚ ዓይንና እንታይ እዮም? ኣብ ቅድሚ ዓይንና እንታይ እዮም? ሓይሊ እውን ኣይነጥፍኣሎምን ኢና። ምስኣታቶም እውን ኣይንቃለስን ኢና። ከም እንጀራ ጠቕሊልና እንታይ ክንገብሮም ኢና? እንታይ ክንገብሮም ኢና? ክንበልዖም ኢና። እግዚኣብሔር ይመስገን። ንዝኣምን በሉ። ኩሉ ይከኣል እዩ። እግዚኣብሔር ይባረኽ። ስለዚ ቅዱሳን ከም ውሉድ ኣምላኽ ኣዘውቲርና ገጽ ኣምላኽ ክንደሊ ይግባኣና እዩ። ኣሜን። ኣዘውቲርና በቃ ናይ ጸሎት ህይወት እንተ ደኣ ኣልዩና እናዓበና። ግብረ ሃዋርያት ተጽንዑ ዘለኹም ኣሕዋት፣ ግብረ ሃዋርያት ትርእይዎ ከም ዘለኹም ተስፋ እገብር። ናይ ጸሎት ህይወቶም ስለ ዝነበረ፣ ዝውቱር ዓቢ ስለ ዝነበረ፣ እናዓበዩ፣ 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 ኢድ ኣምላኽ ኣብ ማእከሎም እናተገልጸት፣ ስራሕ ኣምላኽ እናረኣዩ፣ እናበዝሑ፣ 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 እናበዝሑ ጥራሕ ደይኮነ፣ ሎካላት እውን እናበዝሓ፣ ማሕበራት እውን እናበዝሓ። እቲ ሚስጥር እንታይ እዩ እንድሕር ኢልኩምኒ፣ ነተን ሰለስተ ኣዕኑድ ስለ ዝሓዙ። እግዚኣብሔር ይባረኽ። እግዚኣብሔር ይባረኽ። ኦኬ፣ ክንደይ ኢና በጺሕና ዘለና? ራብዓይ ዲና ሳልሳይ? ራብዓይ፣ መዝሙር 84 ካብ ፍቕዲ 5 ክሳብ 7። በዚኣ ኢና ክንውድእ። መዝሙር 84 5ን 7ን። ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም። በለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ። ዝናብ ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ። ኣብ ጽዮን ኣብ ቅድሚ ኣምላኽ ይቖሙ። እግዚኣብሔር ይመስገን። ኣብዚ ክፍሊ ጽሑፍ እዚ ከምቲ ሚክያስ ኣብቲ ናይ ጸልማት ግዜ፣ ኣነ ግና ናብ እግዚኣብሔር ኣምላኸይ እጥምት፣ ብኣምላኽ ምድሓነይ ድማ ተስፋ ገብር ኣለኹ ኢሉ ምሉእ ትውክልቱ ኣብ ኣምላኽ ዝገበረ፣ እዞም ዝረኣናዮም ሰባት እውን ብምሉእ ልቦም ኣብ እግዚኣብሔር እዮም ተወኪሎም ነይሮም። ብምሉእ ልቦም ኣብ እግዚኣብሔር እንታይ ኮይኖም ነይሮም? ተወኪሎም ነይሮም። በለሰ ብኽያት ክሓልፉ ከለዉ ትውክልቶም ኣብ ኣምላኽ ስለ ዝነበረ፣ ምጥማቶም ኣብ እግዚኣብሔር ስለ ዝነበረ፣ እግዚኣብሔር ኣብ ህይወቶም ዝገበሮ ነገር ኣሎ። ቅድም እቲ ለሰ ብኽያት ዝብል ቃል ሓደ ግዜ ተዛሪበሉ ነይረ ይኸውን። ለሰ ብኽያት ናይ ፈተና ቦታ፣ ናይ መከራ ቦታ፣ ናይ ጸበባ ቦታ፣ ምድረ በዳ ዝኾነ ቦታ እዩ። ኣብ ምድረ በዳ ኮይኖም ክበኽዩ ምስ ጀመሩ፣ ኣብ ምድረ በዳ ኮይኖም ከእውዩ ምስ ጀመሩ፣ ባይዘወይ ብኽያት ናይ ኣንስቲ ጥራይ ኣይኮነን፣ ሓቀይ? ከምኡ ድዩ? ኣውያትን ብኽያትን ነንስቲ ጥራይ ዝምልከት ኣይኮነን። ንጉስ ዳዊት ኣይምበኸየን ነይሩ። ብግዜ ጸበባይ ናብ እግዚኣብሔር እንታይ ገበርኩ? ኣእዌኹ። እግዚኣብሔር ድማ ንድምፀይ ካብ መቕደሱ ሰምዖ፣ ፍጡን ረድኤት ድማ ኮነኒ ኢሉ። እግዚኣብሔር ይመስገን። ስለዚ እዞም ሰባት እዚኣቶም ንሳ እዮም ገይሮም። ኣብቲ ናይ ምድረ በዳ ቦታ ኮይኖም ክበኽዩ ምስ ጀመሩ ሲ እግዚኣብሔር እንታይ ገይርዎም? መልሲ ሂብዎም። እቲ ቀዳማይ መልሲ ነቲ ምድረ በዳ ናብ ገነት ቀይሮሞ። እግዚኣብሔር ይባረኽ። ነቲ ምድረ በዳ ናብ ናይ በረኸት ቦታ ቀይሮሞ። ሎማዓንቲ ምድረ በዳኺ እግዚኣብሔር ናብ ገነት ዝቕይረሉ መዓልቲ እዩ። ምድረ በዳኻ ናብ ገነት ዝቕየረሉ መዓልቲ እዩ። እግዚኣብሔር ይመስገን። ምድረ በዳ እኮ እዩ፣ ግን ብለሰ ብኽያት ክሓልፉ ከለዉ ዓይኒ ማያት የንትዑ፣ ዝናብ ኣዝመራ ይገብሩ፣ ብበረኸት ድማ እንታይ ይገብሮ? ይኸድኖ ኢሉ ናይ እግዚኣብሔር ቃል። ስለዚ ንምንታይ እዩ እቲ ምድረ በዳ ኣጋጢምዎም እንድሕር ኢልና፣ ናብቲ ናቶም ደስቲኒ መታን ከይበጽሑ ክዓግቶም። ምኽንያቱ ደስቲኒ ናቶም ኣበይ እዩ ነይሩ? ጽዮን። ጽዮን ንምብጻሕ ኣብ ቅድሚ ኣምላኽ ደው ንምባል እዩ እቲ ናቶም ደስቲኒ ዝነበረ። ስለዚ ናብኡ ንኸይበጽሑ እንታይ ገይርዎም? ምድረ በዳ ኣጋጢምዎም። ናብቲ ዝተጸዋዕካሉ ደስቲኒ ከይትበጽሕ ምድረ በዳ ኣጋጢምካ ኣሎ ድዩ? ሎሚ ዓይኒ ማያት ክነትዓልካ እዩ። ሎሚ ዓይኒ ማያት ክነትዓልካ እዩ። ዓይኒ ማያት ነቲዑ ምድረ በዳኦም ናብ ገነት ቀይርዎ። እግዚኣብሔር ይባረክ። እቲ ካልኣይ ድማ በቲ ዝነትዓሎም ዓይኒ ማያት ሰትዮም ስለ ዝረወዩ፣ ሰትዮም ስለ ዝተነቓቕሑ፣ ካብ ሓደ ሓይሊ ናብ ካልእ ሓይሊ ሰጊሮም። እግዚኣብሔር ይመስገን። ዕቤት ዶ ንርኢ ኣለና? ብንብዓት ዕቤት፣ ካብ ሓይሊ ናብ ሓይሊ። ኣሜን። እናሓየልና ክንከይድ፣ እናበርታዕና ክንከይድ እንድሕር ኮይኑ፣ ጸሎት የድልየና ማለት እዩ። እግዚኣብሔር ይመስገን። ስለዚ በቲ ዝረኸብዎ ሓይሊ ተመሊኦም ደስቲኖም በጺሖሞ። እግዚኣብሔር ይመስገን። ሎማዓንቲ ነቲ ኣምላኽ ዝረኣየልካ ክትበጽሖ ኢኻ። እስኪ ንተስእ ኩላትና። ንተስእ ሓንሳብ ሓደ ደቂቕ ክንጽሊ ኢና። እግዚኣብሔር ይመስገን። ዕቤት ብጸሎት እዩ ዝርከብ ኢና ንብል ዘለና። እግዚኣብሔር ይመስገን። ኣፍኩም ይከፈት እስኪ ጸልዩ ሎማዓንቲ። ምድረ በዳኹም ኩሉ ናብ እግዚኣብሔር ኣምጽእዎ። ምድረ በዳኹም ኩሉ፣ ምድረ በዳ ኮይንካ ዘሎ ነገራት ኩሉ ብዛ ሰዓት እዚኣ ናብ እግዚኣብሔር ኣምጽኣዮ። ምድረ በዳ ኮይንኪ ዘሎ ብዛ ሰዓት እዚኣ ናብ እግዚኣብሔር ኣምጽእዮ። እግዚኣብሔር ኣብ ዝፋኑ ኣሎ። ኣብቲ ምድረ በዳ ዓይኒ ማያት ክነትዓልካ እዩ። ኣጋር ኣብ ምድረ በዳ ኮይና ምስ በኸየት እግዚኣብሔር ንድምጻ ሰሚዕዎ፣ ንብኽያታ ሰሚዕዎ፣ ቅድም የዒንታ ከፊትላ። ስለምንታይ የዒንታ ከፊትላ መስለኩም? ካብቲ ዘጋጠማ ምድረ በዳ ትወጸሉ መንገዲ መታን ክትርኢ። ፈተና ኣጋጢምካ ኣሎ፣ ሓቂ እዩ። ምድረ በዳ ኣጋጢምካ ኣሎ፣ ሓቂ እዩ። ግናኸ እግዚኣብሔር መውጽኢ ገይርልካ ኣሎ። ነቲ ኣምላኽ ኣዳልይልካ ዘሎ መውጽኢ ክትርእዮ የዒንትኻ ክኽፈት እዩ ሎማዓንቲ። የዒንትኺ ክኽፈት እዩ ሎማዓንቲ። ብኢየሱስ ክርስቶስ ስም ምኽፋት ይኹን። ብኢየሱስ ክርስቶስ ስም ምርኣይ ይኹን። ብኢየሱስ ክርስቶስ ስም ምርኣይ ይኹን። ቅርፊት ካብ ሓፍተይ ክወድቕ እጽሊ ኣለኹ። ቅርፊት ካብ ሓወይ ክወድቕ እጽሊ ኣለኹ። ብኢየሱስ ክርስቶስ ስም ቅርፊት ካብ ኣሕዋተይ ክወድቕ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ምርኣይ ይኹን። ማክራዲያና ማሴክ ሬቤዴሌ ቤዴሌ ቦስያ። ሬቤደነሞ ሳክራዲያና ናና ማንቶሮ ደሌቤዲና ማስያ ክራዳላባንዶ። ኣመስግንዎ ንጎይታ። ኩላትና እስኪ ነመስግኖ። ሃሌሉያ። ኩላትና እስኪ ነመስግኖ። ነቲ ዝተንስአ ኣምላኽ እስኪ ክብሪ ንሃቦ። ሃሌሉያ። ነመስግኖ። ኣፍና ይከፈት። ኣፍና ይከፈት። ተዓጽዩ ዘሎ ነገር ክለዓል እዩ ይብለኩም ኣለኹ ኣሕዋተይ። ኣእዳውኪ ምስናይ ልብኺ ናብ ኣምላኽ ኣልዕልዮ። ኣእዳውካ ምስናይ ልብኻ ናብ ኣምላኽ ኣልዕሎ። ኣእዳውና ናብ እግዚኣብሔር ነልዕል ኣሕዋተይ። ምድረ በዳና ዓይኒ ማያት ክነትዕ። እግዚኣብሔር ይባረኽ። ጎይታ ንባርኸካ ኣለና፣ ስምካ ልዕል ይበል። ካብ ዘላለም ንዘላለም ዓብዪ ኣምላኽ ንስኻ ኢኻ በይንኻ። ወእግዚኣብሔር ንስኻ ትሓስብ፣ ንሓሳብካ ኸዓ ጥጦ ከብሎ ዝኽእል ወላ ሓደ የልቦን። ንስኻ ትገብር ወኣምላኽ ዝቕድመካ እውን የለን። ስለዚ ወእግዚኣብሔር ኣምላኸይ ኣምላኽና ስለ ዝኾንካስ ንእመነካ፣ ንሰግደልካ። ወኣምላኸ እንሆ ነዕብየካ ኣለና፣ ልዕል በለልና ንብል። እግዚኣብሔር ኣምላኸ የሱስ ስለ ተስአ ንሕና እግዚኣብሔር ኣምላኸ ሰብ ተስፋ ብህይወት እንመላለስ ኢና እሞ ነመስግነካ ኣለና ጎይታ። ስለ ቃልካ ነኽብረካ። እግዚኣብሔር ኣምላኸ ህያው ኮይኑ ማእኸልና ይነብር ኣሎ። ስለ ተነግረልና፣ ስለ ተመኸርናይ ምኽረን ኩሉ እግዚኣብሔር ኣምላኸ ንዓኻ ልዕል ነብል። ክበር ጎይታ፣ ክበር። ንኣገልገልትኻ እውን ባረኽ። ብስም የሱስ ክርስቶስ ኣሜን። ኣሜን። እግዚኣብሔር ኣምላኽ ባርክ።